ጎደሎን ኣንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ሚል ኦይል። ናበይ ኣሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ፣ ጅግና ይከኣሎ። ገብረ ህይወት መሓሪ። ድምፂ ሳምሶን በራኺ። ኣንበሳ ኣሎ። ሓይሊ መግዛእቲ ኣሎ። ሃየ መንእሰይ ኣርክቦ ጅግና። ባናና ወልደ ስዩም። ባባ ወልደ መርሓባ፣ መርሓባ። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ደሳለ ተወልደ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ኤላ ገብሩ። ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ በረኸት ሰመረ። ንጭራስ ፍጻሜ ዘየላዝብ ይከኣሎ ከደብ ዘበዘብ፣ ይከኣሎ ከደብ ዘበዘብ። ሓመድ ድቤና ደው ንኸርክብ ይከኣሎ። ሓመድ ድቤና ደው ወዲ ቀሺ ንኸርክብ ሓይሊ ባሕሪ። ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ ዕርዲ ቴስታ ዘንቆልቁል ንሩባ። በርከት ናሮ ረኺበን ጸበባ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ጓል ጊላይ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይግስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና። ባና ናጽነት በሪሁ እንሆ ሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ህይወት ናብ መዓሪ። ሰዓታ፣ ኣብ ዓበትና ናብ ቋሕሰም ሰዓታ። ሰላም፣ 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 ሰላም። ሸር በልዎ ጀምዓ። ግዜ ቁም ደንጊ ኣትየ። ሸር በልዎ፣ ቀልጢፍና ክንተኣኻኸብ። ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ። ሰሎሙን ዓንቶም፣ ተኽለኣብ ኣቦይ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ባና። ባና ናጽነት በሪሁ እንሆ ሊዑ ባና። ባና ናጽነት በሪሁ እንሆ ሊዑ ባና። ባና ናጽነት በሪሁ እንሆ። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ሰላም ስለ ዝኾነ ኸኣ ዝኸበረ ዋጋ ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ንሎሚ ምሸት ክኸውን ቀዳማይ ክፋል ሒዝናልኩም መጺና ዘለና። ቢቢሲ ትግርኛ ኢሎማ ዘለዎ ማለት እዩ። እንታይ እዩ ዕላማኣ፣ መን ይኸ መዋሊኣ ንዝብል ኣርእስቲ ከም ቀዳማይ ክፋል ክንጅምሮ ኢና። ብኣምሆይ ቃል ኣትየልኩም ነይረ። ቢቢሲ ትግርኛ ናይ ዋሪ ሕቶ ፋሕፋሕ ንምባል ዓቕምን ክእለትን ኣለና ዝብል ቃል ኣትየልኩም ኣለኹ። በዋርሒ ሕጂ እውን ንምንታይ ኢና ቢቢሲ ትግርኛ መን እዩ መዋሊኣ፣ እንታይ ይኸ ዕላማኣ ንዝብል ኣርእስትና ቀዳማይ ክፋል ጀሚርና ኣለና። ስለዚ ኣብዚ ኣተኪርኩም ከምቲ ልሙድ ኣብቲ ኢንባክስ ሃይ ትብሉኒ፣ ኣነ ኸኣ ትቕብል ኣቢለ ጭር ከብለልኩም እየ። ስለዚ ስጋዕ ሃይ ትብሉኒ፣ ሓንቲ ከጋብዘኩም እየ ሙዚቃ እሞ ናብኣ ከስግረኩም። ሕራይ ተኸታተልቲ መደብና፣ ሃይ እንተልኩምኒ ኣብ ኢንባክስ ክደልየ ወይ ናብኡ ክምለስ እየ። ሕራይ። ኦኬ፣ እምበኣር ሃይ ዝበለ የለን። ኣሜን። መስፍን፣ ኩላኹም ብሓጺሩ እቶም ትኣትዉ ዘለኹም፣ ጸረቶም ሓማሎ፣ መን ኢኻ ትብል? ጸረቶም፣ ጸረ ሓማ። ኦኬ፣ ብዝኾነ ኩልኹም ሰላም ካብ ራስ ቄሳር ክሳብ ራስ ድሜራ ሸር በልዎ ኢኹም፣ ድንጉይ ኢለ ስለ ዝኣተኹ። እምበኣር ናይ ሎሚ ምሸት ኣርእስትና ብሓደ ክፋል ዝውዳእ ኣይኮነን። 20 ዲና ክነብጽሖ፣ ሓሙሽተ ዲና ክነብጽሖ፣ ክልተ ዲና ክነብጽሖ፣ ሰለስተ ዲና ክነብጽሖ፣ እቶም ከም ነፋሒቶ ሕብሮም እናቐያየሩ ኣጽፋርና ክሰዱ፣ ደግማ ናይ ኣቦታቶም ንዓና ተመሲሎም ኣብ ውሽጥና ኣትዮም ንዕንወት ህዝብን ሃገርን ዝተቐልቀሉ ሜድያ ሓደ ንዕንወቱ ንሕና ከኣ ስሬና እጅገና ሰብሲብና ተላዒልና ዘለና ቢቢሲ ትግርኛ ወይ ከኣ ቢቢሲ ትግራይ እዩ። እምበኣር ሎሚ ምሸት ቀዳማይ ክፋል ኢለዮ ዘለኹ፣ ብሓደ ክፋል ስለ ዘይፍጸም፣ ካልኣይ ሳልሳይ እናበልና እውን ናይ ብዙሓት ሓሳባት ነናትና ተመክሮ ተለቓቒሕና፣ እዚ ሜድያ እዚ ናይ መን ሜድያ እዩ? ዕላምኡ ኸ እንታይ እዩ? መን እዩ ኸ መዋሊኡ? ነፍሲ ወከፍ ንዓኻ ተመሲላ ትመጽእ ነፋሒቶ እንተላ፣ ኩሉ ግዜ እንታይ እዩ? ብደቂቕ ምስትብሃል ዝሓትት እዩ። ስለዚ ንዓና ተመሲሉ ኣብ ውሽጥና ዝኣቱ ብመልክዕና፣ ብቋንቋና፣ ብሕብርና፣ ብሓጺሩ ላህጃና እዩ እቲ ዕላማታት። ኩሉ ግዜ ጸላኢ ክመጸካ እንድሕር ኮይኑ ብረት ዓጢቑ ዘይኮነ ቅድም መርበባት እንታይ ዝሰድድ? መርበባት ስለያ፣ ዘይፈላሲት ፈላሲት፣ ዘይጻድቕ ጻድቕ፣ ዘይቀሺ ቀሺ፣ ዘይካህን ካህን ተመሲሉ እዩ ዝመጽእ ኩሉ ግዜ። ንምንታይ እዚ ሕጂ ኩሉ ግዜ ሕጂ ቢቢሲ ትግርኛ ኢሎም ሰምዮማ? ቢቢሲ ትግርኛ ንመነ መን እዮም እዞም ትግርኛ እዚኦም? ሕጂ ትሕቶ። ህዝቢ ኤሪትራ ትግርኛ ኣይኮነን። ህዝቢ ኤሪትራ ካልእ ቋንቋ እውን ኣለዎ። ስለምንታይ ንትግርኛ ጥራይ ወኪሎም? ስለምንታይ እንድሕር ብዛዕባ ዝሓልዩ ኮይኖም ናይ ሕብረተሰብ ኤሪትራ፣ ህዝቢ ኤሪትራ ክንደይ ቋንቋ እዩ ዝዛረብ? ህዝቢ ኤሪትራ 10 ቋንቋ ወይ ትሽዓተ ቋንቋ ዝዛረብ። ነዚ ቋንቋታት ሸሞንተ ገዲፎም ሓንቲ ቋንቋ ዝመረጹሉ ምኽንያት ከ እንታይ እዩ? ሕጂ ኩሉ ግዜ ንሕና ኤሪትራውያን እንታይ ክንገብር ኣለና? ኣብዚ ዘለናዮ ዘመን ዘመነ ምዕባለ እዩ። ስማርትፎን ምግዛእ ዘይኮነ ግን ስማርት ዝኾነ ሓንጎል ምውናን እዩ። ስማርትፎን ብገንዘብ እዩ ዝግዛእ። ስማርት ሓንጎል ግን ምስትውዓል ዘድሊ፣ ጻዕሪ እውን ዘድሊ እዩ። ነፍሲ ወከፍ ኤሪትራዊ ካብ ሕሉፍ ተመክሮ እንድሕር ርኢኹም፣ እዞም ናይ ቀደም ኣቦታቶም ኣብ ውሽጥና ኣትዮም ጽፍርና ክነቕሉ ተበጊሶም ዘለዉ፣ ብፍሑቕ ፍሑቕ ቅድም ትግራዋይ እንታይ እዩ ዝገብር? ኣብ ግዜ ሃይለ ስላሴን ኣብ ግዜ ደርግን እንታይ ይገብሩ ነይሮም? ኣቦታት ተጋሩን ኣዴታት ተጋሩን ንዓና ተመሲለን ንጽንተት ናትና፣ ንጥፍኣት ናትና፣ ወንበዴ እዩ፣ ስለያ እዩ፣ ኣዲኡ ክተብጽሕ ከይዳ፣ ኩትሻ ኣብጺሓትሉ፣ ስገም ከይዳ ኣብጺሓትሉ፣ ኮረንሾ ኣብጺሓትሉ፣ ኣብ ውሽጢ እቲ፣ ኣብቲ ኣስመራ ምስ ተመልሱ፣ ወይ ህዝቢ ኤርትራ ምስ ተመልሱ ኸ፣ ኣንቲ ክስቶ ሓፍተይ፣ ኣንታ ክስቶ ሓወይ፣ ከመይ ኣለኻ? ከመይ ውዒልካ? እዚ እቲ ቀዳማይ። እዚኦም እንታይ እዮም? ብፍሑኽ ፍሑኽ ኣብ ገዛኻ ዝኣትዉ። ብፍሑኽ ፍሑኽ ከኣ ጽፍርና ክነቕሉ ዝተበገሱ ኣቦታቶም፣ ዳግማይ ውላድ ናቶም ከኣ ብፍሑኽ ፍሑኽ ንዓና ተመሲሉ ዝመጸ ሜድያ፣ ሜድያ ቢቢሲ ትግርኛ ኢሎም ሰምዮሞ ዘለዉ። ቢቢሲ ትግርኛ ስለምንታይ እዩ ተሰምዩ? ሓደ ካብቲ ብፍሑኽ ፍሑኽ ጽፍርና ክነቕሉ ዝኣተዉ እሞ ጽፍሮም ክንነቕሎም ከኣ ተበጊስና ዘለና ማለት እዩ። ጽፍሮም ክንቀሉ እምበር ጽፍርና ክነቕሉ ከኣ ዓቕሚ የብሎምን። ምናልባት ግዜ ወሲድና፣ ምናልባት ኣብ ካልእ ንዓጢጥና፣ ኣብ ካልእ ስራሕ ሰለይ መለይ ንብል ንኸውን ኔርና ንኸውን። ዋላ ኣብቲ ቅድም እኳ ጅምር ተበልናዮ፣ ንምንታይ ግድፍ ኣቢልናዮም? እስኪ በዮም ዝበጽሑ ንርኣዮም ንዝብል እንተዘይኮይኑ፣ ካብ ዓይኒ ህዝቢ ኤሪትራ፣ ካብ ስማርት ሓንጎል ህዝቢ ኤሪትራ ዘምልጥ ዝኾነ ሚድያ የለ፣ ዝኾነ ዓጋመ ንዓና ዝመስል ሕብሩን ላህጅኡን የለን። ስለዚ ነፍሲ ወከፍ ኤሪትራዊ ስማርትፎን ጥራሕ ዘይኮንካ ክትውንን፣ ስማርት ዝኾነ ሓንጎል ምውናን ግዜኡን ሰዓቱን ዝኣኸለ እዩ። እምበኣር እዞም ብፍሑቕ ፍሑቕ ጽፍርና ክነቕሉ ዝመጹ ወረስቲ ናይ ኣቦታቶም ቢቢሲ ትግርኛ ኢሎም ዝሰመይዋ ጽፍርና ክነቕሉ ብሓደ ብሄር እዩ። እዞም ብሄር እዚኦም እንታይ እዮም? ቋንቋ ትግርኛ እዮም። ካብ ካልእ ቋንቋ ደኣ ስለምንታይ? ሚድያ ክበሃል ተኾይኑ፣ ንኣብነት ኣብ ኢትዮጵያ ዘሎ ኣርባዕተ ሓሙሽተ ቋንቋታት ዝዛረብ ሚድያ፣ ብሓፈሽኡ ኣብ ትግራይ ጥራይ ክልተ ቋንቋ ኣሎ። ኣምሓርኛን ትግርኛን ቋንቋ ኣሎ። ዓፋር ኣሎ፣ ኩናማ እውን ኣሎ፣ ኣብ ትግራይ ዘሎ ማለት እዩ። ኣብ ኤሪትራ ኸኣ ከምቲ ንሕና ንፈልጦ ትሽዓቲኡ ኣሎ። ንሕና ነብሲ ወከፍ ክነቕልበሉ ዘለና፣ እዚኦም ንምንታይ እዮም ትግርኛ ኢሎማ? ቀዳማይ ትግርኛ እዚኦም ብፍሑኽ ፍሑኽ ንትግርኛ ፈተውቲ መሲሎም፣ ንትግርኛ ሓለይቲ መሲሎም፣ በቲ ቋንቋ ንሕና ንመልኮ፣ በቲ ቋንቋ ንዓና ዝርድኣና፣ ኣብ ውሽጥና ጽፍርና ክነቕሉ ዝተበገሱ ሚድያ እዮም። እዞም ጽፍርና ክነቕሉ ዝተበገሱ ሚድያ ልክዕ እንታይ ጌርና ንውሰዶ መስለኩም? ኣብ ኤሪትራ እንታይ ተባህለ? ኣብ ኤሪትራ እንታይ ተገብረ? እዚ ነፍሲ ወከፍ ከምዚ ንሕና ንፈልጦ ናይ ምእካብ ሓበሬታታት ማለት እዩ። ነዚ ሓበሬታታት ዝኣኪብካ ፈታዊ ተመሲልካ ኢኻ ሕብርኻ እናቐያየርካ ሓንሳብ ናብ ኤሪትራ ትድውል፣ ሓደ ስነ ጥበባዊ ትረክብ፣ ሓንሳብ ሓደ ትድውል። ንምንታይ እንድሕር ኣብ ኤሪትራ ኣትዮም ተቐዳዲሞም እንታይ እንታይ ክገብሩ ከም ዘለዎም ኣብ ኤሪትራ ተፈቒድዎም ከሎ እንታይ ገይሮም ድሕር ሪእኹሞም? እቲ ንታሪኽና ድዕኑ ሓደ እንታይ እዩ? ኣድሃ ትብል ደርፊ እንድሕር ሪእኹሞ። ኣድሃስ ንምንታይ እያ ተደሪፋ? ነቲ ደራሲ ናታ ረኺቦሞ። ስለምንታይ እዩ ንዕኦም ጭንቀት ዝገብረሎም? ኣድሃ ንክቡር ፕረዚደንት ኤርትራ ተደሪፉ ኢሎም ስለ ዝኣምኑ ንሳቶም፣ ነዛ ነገር እዚኣ ግን እታ ደራሲኣ ከዓ ስለ ዝፈልጡ ንዓ ከውፅዋ ሓደ ካብኡ እዩ ኣብነት እየ ዝብለኩም ዘለኹ። ኣድሃስ መን እዩ? ስለምንታይ እያ ተደሪፋ? ንእስያስ ድኻ ደሪፍካላ? ኣይኮነትን። ኣድሃ ግን ተጋዳላይ ህዝባዊ ግንባር እዩ። ኣድሃ ኩሉ ዋላ ንሓደ ንዕኡ ዝቐረበ ወይ ፍጻሜታት ይኹን እምበር ኣድሃ ኢሉ ንእስያስ ዝድረፈሉ ስለ ዝተባህለ እዚ ንምንታይ ትግርኛ? እቶም ተጋሩ ነዚኦም ሸበድበድ እትዎም እንታይ ክገብሩ እዮም ዘለዉ? ናትና ባህልን ታሪኽን ንምዕናው ማለት እዩ። ነፍሲ ወከፍ ትግራዋይ ትግርኛ ዝዛረብ ኮይኑ ተመሲሉ ኣትዩ ታሪኽ ህዝቢ ኤሪትራ ንምዕናው፣ ታሪኽ ህዝቢ ኤሪትራ ንምዕናው፣ ኣብ ውሽጢ ኤሪትራ ዘሎ ዝምድናታት ፍቕሪ ንምብትታን፣ እቲ ተሰኒዱ ዘሎ ናብ ካልእ ኣንፈት ምቕያር። እዚ ዕላማታት እዚ ኸኣ ብክብ ዝበለ ባጀት ንምንታይ እዩ ከወፅኡ? እንታይ ከድለየ? ብቋንቋ ትግርኛ ትዛረብ ሲ ዓጋመ ድየላን 24 ሰዓት ልብል ኣብ ረድዮ መቐለ ድየላን ረድዮ ኣኽሱም ድየላን እንታይ ኣድለየ ደኣ? እዩ ትሕቶ ሕጂ። እንታይ ኣድለየ? ረድዮ እንድሕር ኮይና፣ ሬድዮ ቢቢሲ ትግርኛ እንድሕር ኮይናስ እንታይ ኣድለየ? ኣብ ዲያስፖራ ብቢቢሲ ናይ ብሪተይን ስም ተጠሚቓ እሞ ኣብዚ ውሽጢ እዚ ኣትያ ኸኣ ንዓና ትግርኛ ሓላይት መሲላ ካብዚ እንዳደወልካ ነቶም ገለገለ ኣብዚ ዘለዉ፣ ኣንፈቶም ትሰሓቱ፣ ድኾብለሉ፣ ድኾረዩ፣ ናይ ኣእምሮ ጭንቀት ዘለዎም ኤሪትራውያን ደሊኻ ምምርካብ፣ እንታይ ይመስል ኩነታት ኤሪትራ፣ እንታይ ይመስል ነይሩ፣ ሕጂ እንታይ እቲ ጽፍርኻ ምንቃል እንድሕር መሲሉ፣ ተቃዋሚ ድዩ፣ ኮራይ ድዩ፣ ኣብ ውሽጢ ኣቲኻ ምምዝማዝ እዩ እዚ ሕጂ። ምኽንያቱ እቲ ቀንዲ ዕላማ እዚ ኸኣ ሓደ ሚድያ ክትከፍት ከለኻ ዕላማ ኣለዎ። ዕላማ ኸ እንታይ እዩ? ጽፍሪ ኤሪትራውያን ንምንቃል ማለት እዩ። ጽፍርና ክንንቀል እንድሕር ኮይንና ኸኣ ከም ነፋሒቶ ሕብሮም እናቐያየሩ ብቋንቋናን ላህጃናን ከኣ ውሽጥና ክኣትውሉ። ሓደ ካብቲ ከጥቅዕዎ ዝደለዩ ወይ መጸግዒ ረኺቦምሉ ዘለዉ ካልእ ቋንቋ ዘይፈልጡ ኩሎም እዚኦም እንታይ እዮም? ትግርኛ ዝብል ተዛራቢ ኣምጺኦም። ንሕና ግን ትግርኛ ጥራይ ዲና ንዛረብ? ንሕና ማስ ሚድያ ናትና ትግርኛ ኣይኮነን ጥራሕ ዝዛረብ። ሄኖክ ትግርኛ ጥራሕ ዝዛረብ ይኸውን። ምኽንያቱ ትግርኛ ካልእ፣ ኣምልኾ ቋንቋ ዘይብለይ ክኸውን ይኽእል እየ። ኤሪ ቲቪ ናትና ግን እቲ ሃገራዊ ሚድያ ግን እንታይ እዩ? ህዝባዊ ሚድያ እንታይ እዩ ዝገብር? እዚ ኩሉ እዚ ሕጂ ነታ ሃገር ክስማዕ ዝኽእል ሚድያ የመሓላልፍ በብሰዓቱ። ብረድዮ ትግረ ኣሎ፣ ዓረብ ኣሎ፣ ኩናማ ኣሎ፣ ዓፋር ኣሎ፣ ኩሉ ብዳይወት ኣሎ። እዚ ኩሉ እዚ ንምንታይ? ብሌን ኣሎ። በብናቱ በብሰዓቱ ኸኣ ነቲ ሕብረተሰብ ህሉው ኩነታት ምንጋር ተባሂሉ ዝግበር እዩ። እዚኦም ግን እንታይ ክገብሩ እዮም መጺኦም እንድሕር ኢልኩሞም፣ ሓደ እቲ ቢቢሲ ዝብል ስም ሓደ ዓቢ ክብሪ ኣለዎ ተባሂሉ ወይ ሓፋሪ ወይ ከዓ ተኸባሪ ተባሂሉ ወይ ሓቂ ተኣማኒ ተመሲሉ ናይ ቢቢሲ ተባሂሉ፣ ቢቢሲ ኒውስ ትፈልጥዎ ኢኹም ኣበይ መደበሩ፣ ናይ ብሪተይን እዩ። እዚኣቶም ከዓ ኣብ ኬንያ ተመስሪቱ ተባሂሉ ተሓቢኦም ነዚ ህዝቢ እዚ በብመዓልቱ ገጾም ተሓቢኦም ጥራይ ን3 ዓመት ወይ ን2 ዓመት ክሰርሑ ዝመደብዎ ኣብ ዓመትን ገለን እዮም ተኸሺሖም። ኩላቶም ከዓ ወፂኦም ሕጂ ቪድዮ ጀሚሮም ኣለዉ። ሕጂ እዚ ቢቢሲ ትግርኛ ንዓና ኤሪትራውያን እንከላይ ዘጠቓለለ ገይሮም እዮም ኣቕሪቦሞ። እዚ ግን እንታይ እዩ? ነፋሒቶ ኾንካ ምቕራብ። ነፋሒቶ ኾንካ ቀሪብካ ንዓና ጽፍርና ንምንቃል ዝተበገሰ ሜድያ፣ እዚ ሜድያ እዚ ኸዓ ንሕና ብወግዒ ንኹንኖ፣ ብወግዒ ኸዓ ንቃወሞ፣ ብወግዒ ኸዓ ነዚ ሜድያ እዚ ከመይ ጌርና ንዕንዎ እዩ ትሕቶ። ምናልባት ሓደ ሓደ ጉሩሃት ብጾትና ኣለዉ፣ ንኤርትራ ደው ኢሎም ስነ ጥበባውያን ብሽም ሜድያ ትግርኛ ዝዛረብ ተባሂሎም ከም ናይ ቮይስ ኦፍ ኣሜሪካ ሃለው ብልዎም፣ ብዛዕባ ከመይ ጀሚርካ፣ ኣበይ ኢኻ እስኪ፣ ድሕረ ባይታኻ እስኪ ንገረና። እዚኦም ስርሖም እዮም፣ መርበብ ናቶም እዮም ዝእክቡ ዘለዉ። ዝኾነ ኤርትራዊ ግን ኣብ ውሽጥን ኣብ ወፃእን በዚኦም ክግራሕ የብሉን። ወላ ስነ ጥበባውያን ኩኑ፣ ወላ ካልኦት ሓለፍቲ ጽፍሕታት ዘለኩም ኩኑ፣ ወላ ካልእ ተራ ሰብ ከምዚ ኸማይ ይኹን፣ ዝኾነ ይኹን እዚኦም ንምምዝማዝ ሓበሬታ መርበብ እስኪ ድሕረ ባይታኻ ንተሰማዕትና ናይ እንዳ መን ሰማዕቲ? ሰማዕቲ ናይ መን እዮም? ናይ ቢቢሲ። ሰማዕቲ ናይ ትግራይ እንድሕር ኮይኑ ኣብ ትግራይ ዘይከውን መደበሩ ስለምንታይ? እዚ ግን ንዓና ተመሲሉ ቢቢሲ ትግርኛ ተጠሚቕዎ ስም። እዚ ቢቢሲ ትግርኛ ከዓ ተኣማኒ ክኸውን፣ ተሓፋሪ ክኸውን ተባሂሉ ከዓ ስም ናይ ጸዓዱ ከዓ ተዋሂብዎ፣ ቢቢሲ ኒውስ ተባሂሉ ማለት ወይ ቢቢሲ ትግርኛ ማለት እዩ። እዚ መደበር እዚ መደበር ኣብ ብሪቴን ስለ ዝኾነ፣ ምናልባት ግን እዚ ዌብሳይት ክትገዝእ ከለኻ ካብኦም ትገዝእ ናይ ሳትላይት መን ምውሎ እዩ ትሕቶ? መን ምውሎ? መዋሊኡ መን እዩ? ዕላምኡ ኸ እንታይ እዩ? እዚ መዋሊኡ 150 ካብ 100 ማሕበር ሎማኖ ትግራይ ወይ ከዓ ስርዓት ዓድዋ እዩ ዝምውሎ። እዚ ምወላ እዚ ክንደይ ሰራሕተኛታት ኣብኡ ኣለዉ? ናይ ሳትላይት መርበብ ከ ክንደይ ይኸፍሉ? ኣበይ ኸ ተተኻርዮሞ ዘለዉ ገዛ? ስለምንታይ እዩ ባጀት ክተውፅእ ከለኻ እንታይ እዩ ዕላምኡ? እዚ ከዓ ልክዕ ኣብ መደበሩ ኣብ ኬንያ ኢላቶም ንሳቶም ዝዛረብሉ፣ ሓንሳእ ከዓ ኣብ ድሌቶም ኮይኖም ዝዛረብሉ። እዚ መርበብ እዚ ስለምንታይ ካብ ትግራይ ወፂኡ ኣብ ካልእ ኮይኑ ክሰርሕ ተዓዩ? እዚ ከዓ ኩሉ ግዜ በዚ ዘሎ ሚድያ ነዚ ንዓና ዝመስል ቋንቋ ትግርኛ ዝዛረብ ኣብ ውሽጡ ብፍሑኽ ፍሑኽ ኣቲና ንህዝቢ ኤርትራ ምብትታን እዩ። ንህዝቢ ኤርትራ ምብትታን ብውሽጢ ውሽጢ ትግርኛ ጥራሕ ተዛሪቦም። እዚኦም ትግርኛ ጥራሕ ዝዛረቡ ንህዝቢ ትግርኛ ጥራሕ ኣፍቂሮም ከይመስለኩም፣ ወይ ንህዝቢ ትግርኛ ጥራይ ክሰድሉ ደልዮም ሓበሬታ ከይመስለኩም። እዚ ሓደ ካብቲ ናዕቢ ኮነ ኢሎም ኣብ ውሽጥና ኣትዮም ዘለዉ፣ ጽፍርና ክነቕሉ ታሪኽ ናይ ኣቦታቶም ዝደግሙ ዘለዉ እዮም። ታሪኽ ቶም ኣቦታቶም ኣብ ውሽጥና ንዓና ተመሲሎም፣ ቆነንቲ ኣዴታትና ዝነበራ፣ ጠሓንትና ዝነበራ፣ ሓረስቶት ርባዕና ዝነበሩ፣ ጓሶትና ዝነበሩ ኣብ ውሽጥና ኣትዮም ኢሂን ሚሂን እንዳበሉ ኩሉ ታሪኽና ናትና ምጽናዕ ዝኣተዉ እሞ ድሓር ኣብ መጨረሻ ንበዓል ኣደይ ዝቐተሉ ንሳቶም፣ ንበዓል ኣቦይ ዝቐተሉ ንሳቶም፣ ንዓና፣ ክቐትሉ ዝተበገሱ ወይ ዝቐተሉ ንሳቶም። ነዚ ኩሉ እዚ ንሕና ሕጂ እንታይ እዩ? ኣብ ውሽጥኻ እንድሕር ኣትዩ ጸላኢ ድልየቱ ክገብረካ ዓቕሚ ኣለዎ። ንኣብነት ገለ ካብቲ ለንቀነ ነዞም ስነ ጥበባዊ ናትና እስከ ድሕረ ባይታኻ ንገረኒ ኩስቶ ይብልዎም። ድሕረ ባይታኻ ክትነግር ግዲ ኢኻ፣ ናይ ኤርትራዊ ኢኻ። እንታይ እዩ ግን እቲ ዕላማ ድሕረ ባይታ ምንጋር? ስለምንታይ ከ እዚ ቴሌፎን እዚ ደሊኻ ካበይ እዩ ዝርከብ ዘሎ? እዚ ዕላምኡ እንታይ እዩ? ደይ መደይ ኢልካ ከም ነፋሒቶ ንዓና ሕብሪ ተለኽዮም ምእታው። ዕላምኦም ግን ንህዝቢ ኤርትራ ንምብትታን። ዕላምኦም ግን ኣብ ውሽጥና ኣትዮም ንዓና ፋሕፋሕ ንምባል። ጃንዳ ሃይማኖት ኣብኡ ኣሎ፣ ጃንዳ ኣውራጃ ኣብኡ ኣሎ። ድሕሪ ባይታ ናቱ የድለኩም፣ ባክግራውንድ ናቱ። ጃንዳ ሃይማኖት ኣብኡ ኣሎ፣ ጃንዳ ዝኾነ ነገር እዚ ናይ ኣውራጃ ኣሎ፣ ዓሌታት ኣሎ፣ ዓድታት ኣሎ። እዚ ጃንዳ እዚ ሓደ ካብቲ ንትግርኛ ተበጊሱ ዘሎ ማለት እዩ። ትግርኛ ክትብል ከለኻ ኣብ ኤሪትራ ሸሞንተ ቋንቋ ገዲፍካ ሓንቲ ኤሪትራ ናይ ህዝቢ ኤርትራ ጌርካ ምውሳድ። ስለምንታይ ብናትና ቋንቋ እዚ ሓደ ኤሪትራዊ ስማርትፎን ዘይኮንና ስማርት ሓንጎል ክንውንን ኣለና። እዚ ሚድያ እዚ ኣብ ሓፂር ግዜ ናይ ኣዋርሒ ጉዳይ ከዓ ከነፍርሶ ጠቕላላ ከዓ ብትን ክነብሎ ዓቕሚ ክእለት ኣለና። ስለምንታይ እንድሕር ኢልና ሓደ ነፍሲ ወከፍ ሰብ ብዛዕባ እዚኦም ኣፍልጦ እንተለዎ ኣብ ኤሪትራ ዘሎ ተደዊልካ ቴሌፎን ከተልዕል ኣይግባእካን እዩ። ኣብዚ ዘለኻ ቴሌፎን ተደዊልካ ከልዕል ኣይግባእካን እዩ። እቶም ከምዚ ፍላስፋ ወዲ ኤፍሬም ዝበሎ ኣብቲ ጽንኩር ኩነታት ክጻወርዎ ዘይከኣሉ እሞ ኸዓ ኣብ ዓዲ ጓና ኸይዶም ስርናዮም ኣጥሒኖም ክንዲ ዝበልዑ ወዲ ኤፍሬም ኣጉደለ፣ እስያስ ኣጉደለ፣ ጀነራል ኣጉደለ፣ ሓረስታይ ኣጉደለ፣ ዶክተር ኣጉደለ። እዚ ምባል እዚ እንታይ ኢልዎ? እዚ ሓደ ብሕጊ ሕትቶም እዩ። ኣይምልከቶም። እዞም ሰባት እዚኦም ኣብታ ጽንክርቲ ኩነታት ዓቕሚ ስለ ዘይብሎም ገዲፎም። ሰውራ ኤርትራ ናይቶም ዝሓየሉ ኢልና ፍላስፋ ወዲ ኤፍሬም። ኣብቲ ጽንኩር ኩነታት፣ ኣብቲ ዝሓየለ ኩነታት እቶም ዝሓየሉ ሰባት ጥራሕ እዮም ዝኸዱ። ሰውራ ኤርትራ ከዓ ናይቶም ዝሓየሉ እዩ። መመኽኔታ ፖለቲካ ምጥቃም ግን ክልኩል እዩ። ኣብኡ ኸድካ ዝሃቡኻ መሸላ ኣጥሒንካ ምብላዕ ግን ፍቑድ እዩ። ዓቕሚ ስለ ዘይብልካ ኣይንቕየመካ ኢና እዩ። እዚኦም መመኽኔታ ዝጥቀሙ ዘለዉ፣ ንኣብነት ከም ኣብዚ ዘለዉ፣ እዞም ሰሪቖም ዝመፁ፣ እዞም ዝሓከሉ ኣብዚ ዘለዉ፣ ኣነ ጀነራል ነይረ ዶ፣ ኣነ ኣመሓዳሪ ነይረ ዶ፣ ኣነ ሚኒስተር ነይረ ዶ፣ ኣነ ኣምባሳደር ነይረ ዶ፣ እዚኦም ኩሎም እንታይ እዩ እንድሕር ኮይኑ ዕላምኦም፣ ኩሉ ግዜ እንተሪኦኹሞ ንህዝቢ ኤሪትራ እንታይ እዩ? ናዕቢ ንምፍጣር፣ ብድሕረይ ሳዕሪ ኣይትብቆላ። ገሊኦም ኣውራጃውያን፣ ገሊኦም ናይ ሓላፍነት ስልጣን ዘሎ፣ ገሊኦም ሚልዮናት ዶላራት ሰሪቖም መፂኦም ኣብቲ ሃገር ክምለሱ ዘይክእሉ፣ ዓቕሚ ዘይብሎም። ስለዚ ኣብ ዲያስፖራ ኮይኖም እንታይ ክገብሩ? መመኽኔታ ናይ ፖለቲካ ተጠቒሞም ንህዝቢ ኤሪትራ ከዓ ከም ኤሪትራውያን ኮይኖም ናዕቢ ንምፍጣር። ታሪክ ኤሪትራ ብኦም ጥራሕ ድዩ ዝፍለጥ እዩ ትሕተጅ። ለንቀነ ክትገብሮ ዝቐነየት እንተሪኢኹም፣ ንበዓል ዳፍላስ ይኣይ ብዛዕባ ናይ ቆጠባ ናይ ኤሪትራ፣ ዳፍላስ ሰብ ኮይኑ፣ ዳፍላስ ሰብ ኮይኑ ብዛዕባ ኤሪትራ ዘላቶ ቆጠባ፣ ብዛዕባ ምዕባሊኣን ዘይምዕባሊኣን ክዛረብ። ዳፍላ ኣበይ ኣሎ? ዳፍላ ብሓደ እንዳ ሓሩጭ ተጓሒፉ ነብር ኣሎ። ዳፍላ ኣብ ሆላንድ ተጓሒፉ ዝነብር ዘሎ እዩ። ሓላው ግበሩለይ። ንዳፍላ መን ሰብ ቆፂሩ ወይ ሓላው ግበሩሉ? ዓንደ ብርሃን ገዛ ርእሱ ኣብ ኣውራጃ ተጣላቂዩ፣ እዚ ሚልዮናት ዶላራት ሰሪቑ ኸይዱ መፂኡ፣ ቤት ናይ ዓሌትን ናይ ኣውራጃን ተቋማጢዑ በልጅም ተጓሒፉ ዘሎ። እንታይ ዓቕሚ ኣለዎ እዚ? እዚ ሕጂ ከም በዓል መስፍን ሓጎስ ዝረኣኹሞ ምሳቶም ብዶላር ተዛረቡ። ኩሎም እዞም ኢንተርቪው ዝገብሩሎም ኣብዚ ዲያስፖራ ዘለኻ ገንዘብ ይወሃብ እዮም። ኣነ ባዕለይ ዝበጻሕክዎ ገንዘብ ይወሃብ እዮም። ገንዘብ ቅድም ተኸፊሎም ድሕሪኡ ኢንተርቪው ክንገብረልኩም። ንኤሪትራ ክጸርፍ እንድሕር ኮይኑ፣ ንመንግስቲ ኤርትራ ክጸርፍ እንድሕር ኮይኑ፣ ወይ ብዛዕባ ታሪክ ኤርትራ ክቋሽሽ እንድሕር ኮይኑ ቅድም ገንዘብ ክኽፈል ኣሎ። ናብቲ ድኽየሎ ናይ ኤር ትኬት ባዕሎም ክኸፍልሉ፣ ናይ ሆቴል ባዕሎም ክኸፍልሉ፣ ናይታ መዓልቲ ዝገበራኻ ኣበልካ ገንዘብ ትኸፍሎ። እዘን BBC ትግራይ ካበይ ኣምፂኦም መስ ገንዘብ እዚ እንድሕር ኢልና፣ ኩሎም እዚኦም እንታይ እዮም? መወልቶም በዓል ስብሓት ነጋ እዮም። ብዝተኻእለ መጠን ጥራሕ ንህዝቢ ኤርትራ፣ መንግስቲ ኤርትራን በታቲንካ ረብሓ ስልጣን ኣባና እንድሕር ኮይኑ፣ ሳላ ዝሰረቕናዮ ካብ ኤሪትራውያን፣ ሳላ ዝገበትናዮ ካብ ኦሮሞ፣ ሳላ ዝገበትናዮ ካብ ኣምሓራ፣ ሳላ ዝገለመናዮ ካብ ምዕራባውያን ሰልዲ መሊኡ። ብሰልዲ ዓወት ክመጽእ ዝኽእል እንድሕር ኮይኑ፣ ንሕና ደይንኸፍሎ የለን ኢሎም ኣብ ኩሉ ማሕበራዊ ሚድያ ዝነጥፍ ናቶም ትግርኛ ትግራዋይ ሚልዮናት ዶላራት ምወላ ኣሎ። ዋላ እዞም ኣክቲቪስት ድሕስው ሪኢኹሞም ከም ዝንእስ ንእስ ዝበሉ ከም ናትና፣ እሶም ከማን ንመዓልቲ ክንደይ ይኽፈሉ፣ ንወርሒ ክንደይ ይክፈሉ ደሞዝ ኣለዎ። ስለምንታይ እዩ እዚ እንድሕልኩም ጥራይ በዚ ጌርኩም ሓሶት፣ ፍርቂ ዓወት ስለ ዝኾነ ሓሱ። ግብረ ሽበራ ፍጠሩ። ሕጂ ክንደይ ሚድያ ነይረን? ሚድያ በዓል ሄለን ኦሮሞ ኣበይ ኣለዋ? ሚድያ በዓል እታ ለስቢያን ሄለን ኣበይ ኣለዋ? ሚድያ በዓል ክተት ኣበይ ኣለዉ? ሚድያ በዓል G15 ዶ 14 ዶ ሩም ዝበሃሉ ኣበይ ኣለዉ? ኣበይ ኣሎ እዚ ኩሉ እዚ እንድሕር ኢልና ሕጂ ሚድያታት ኩሉ ግዜ ብምንታይ ይደዓና እንድሕርና መስርሕ ናቱ ኣለዎ። መስርሕ ናቱ ኣለዎ። ተጻሪፍካ ጥራሕ ዘይኮነ ናቱ መስርሕ እውን ኣለዎ። ንሓሶት ብምንታይ ኢኻ ትምልሰሉ? ብሓቂ ንመን ኢኻ ተንቅሓሉ? ንህዝብኻ። ህዝብኻ እንድሕር ነቂሑ ካብ ስማርትፎን ስማርት ሓንጎል እንድሕር ወኒኑ ዝኾነ ሚድያ እንታይ እዩ? ሃልኪ እዩ። ንደቂ ዓዱ ጥራሕ እዩ ዝተርፍ። ደቂ ዓዱ ጥራይ ከዓ የፍሩ እዩ ስለ ዝኾነ ኣብ መጨረሻ እንታይ እዩ? ፋሕፋሕ እንዳበለ እንዳተዳኸመ እዩ ዝኸይድ። ስለዚ ንሕና ታርጌትና ምንታይ እዩ ዘሎ ሕጂ? BBC ትግርኛ። BBC ትግርኛ ስለምንታይ እንድሕርና እዚ ሓደ ንመን እዩ? ኣግኣዝያን ማለት እዩ። ንህዝቢ ትግርኛ ብቋንቋ ተመሲልካ ኣቲኻ ንህዝቢ ኤሪትራ ናዕቢ ምፍጣር። ሓደ ካብቲ ዝፍጠር ዘሎ ተራእዩ ዘይፈልጥ ኣብ ኤሪትራ ብሰንኪ ናይዞም ሚድያታት እዚኦም ሃይማኖት እዩ። ሓደ ሃይማኖት እሳቶም ትምውሎም፣ ሓንሳኣ ጴንጠቆስጠ እንዳልካ፣ ሓንሳኣ፣ ካቶሊክ እንዳልካ፣ ሓንሳኣ ኣብሊፅካ ኦርቶዶክስ እንዳምሰልካ፣ ሓንሳኣ ናይ ምስልምና እንዳምሰልካ፣ ካብቲ ምወላ ናቶም እዚ ናይ ትግራይ እዩ። ኣብ ኤሪትራ ሰማይ ዝሃገርኩም ብሃይማኖት ኣይኮነን ዶ ብክርስትና፣ ብምስልምናን ክርስትናን ሰብ ተባኢሱ ይፈልጥ፣ ደም ጥብ ኢላ ኣይትፈልጥን እያ። ስለምንታይ ከምኡ ግበር ኣሎ? ሓደ ካብቲ ጃንዳ ናይ ወያነ ብድሕሪት ዘለዎ ክትርእይዎ ዘለኹም፣ ሓደ ጎስጓስ ናይ ምስልምና ተጀሚሩ ኣሎ። ሓደ ካልኣይ ናይ ክርስትና፣ ናይ ኦርቶዶክስ ዶ፣ ናይ ካቶሊክ ዶ፣ ናይ ጴንጠ ዶ። እዚ ጎስጓስ እዚ ካበይ ኣምፀአ? ንምንታይ እዩ እቲ ዕላምኡ እንድሕር ኢልኩም፣ ዕላማ ጃንዳ ናይ ወያነ እዩ። መን እዮም ከተማ ኣቃጠርቲ ናይዚ መወልቲ ናይዚ ኣብቲ ውሽጢ ኣቲኻ ንህዝቢ ኤሪትራ ናይ ምጽናዕ ተኽእሎ ዕድል ቁሩብ ረኺቦም ዘለዉ እዞም ትግርኛ ዝዛረቡ BBC ትግርኛ ዝበሃሉ ሓደ ካብኦም እዮም። ካብቲ ጨንፈራት ናቶም እዮም። ኣነ ንዓ እስላማይ ኩን እመን፣ ንዓ ክርስትያን ኩን እመን ዝበሃል ኣብ መጽሓፍ ቅዱስ ኣይትረኽቦ፣ ኣብ ቁርኣን ኣይትረኽቦን ኢኻ። ሰብ ይኣምን ክድሕን። ካብ ሓይጣን። ኣይኣመነን ናቱ ናይ ውልቁ ጉዳይ። መጀመርያ ወዲ ሰብ ግን ሓደ ክብሪ ኣለዎ፣ ሓደ እምነት ኣለዎ። እቲ እምነት እንታይ እዩ? ሃገራዊ መንነት እዩ። ዝፅዋዓሉ፣ ዝኸብረሉ እዚ እዩ። ካብኡ ሓሊፉ ናይ ግሊ ግን ኣሎ። ናይ ሓባር እምነት እንተለና ናይ ሓባር ሃገራዊ መንነት እዩ። ናይ ሓባር ሃገራዊ መንነት ገዲፎም ግን እንታይ ይገብሩ ኣለዉ? ገሊአን ዝተሸፈና ኣስላም መስላ፣ ገሊአን ስቂለን ብገንዘብ ዝተመወላ፣ ሓንሳእ ኣብ ጴንጣ ኣትዋ፣ ሓንሳእ ኣብ ገለ ኸዳ፣ ገሊኦም ኣብዚ ተፋሕፊሖም ተፋሕፊሖም ልክዕ እንታይ እዮም ዝብሎም ሰገድቲ 24 ሰዓት ይመስሉ፣ ኣብዚ ተፋሕፊሖም ምልክት ናይ ስግዳን ዘለዎም ይመስሉ። እዚ ኩሉ እዚ ጃንዳ ናይ ትግራይ እሞ ሓደ ካብቲ ኣካል ናይዚኦም ከዓ ቢቢሲ እዮም። ምኽንያቱ ሜድያ ክንብል ከለና ሓደ ጥራይ እቲ ዝዛረቦ ኣይኮነን። ኣብ ውሽጢ ኣትዩ ክንደይ ተዋፊሮም ኣለዉ። ሕጂ ኣስማት ቀይርካ ሓደ ኣስላማይ እድሪስ ትበሃል ትግርኛ ኢኻ እኮ። ሓደ እስላማይ ከዓ ክርስትያን ኢልካ ትኣቱ፣ ክርስትያን ኢኻ እኮ፣ ግን ኣስላማይ ኢልካ ትኣቱ። እዚ እንታይ እዩ? እቲ ዕላማ ንዓና ኣብ ውሽጥና ኣትዮም እቲ ናይ ኣቦታቶም ፅፍርና ክነቕሉ ተበጊሶም ዝነበሩ ኣብ ግዜ ሃይለ ስላሴ፣ ኣብ ግዜ ደርጊ፣ ልክዕ ከምኡ ከዓ ፅፍርና ክነቕሉ ኣትዮም ዘለዉ ሚድያ እዚ ቢቢሲ ናይ ትግራይ። እዚ ናይ ቢቢሲ ትግራይ መወልቶም ንሶም ናይ ብሓቂ ጋዜጠኛታት ድዮም? ጋዜጠኛ የብሎም፣ ጋዜጠኛ የብሎም። ክእለት ናይ ጋዜጠኛ ድልዎ የለን። እንታይ ደኣ ጥራይ ትግርኛ ኣትር ኣቢልካ ተዛሪብካ ሓሶት ምዝርጋሕ። እቲ ሓሶት ምዝርጋሕ ኣብኡ ከዓ እታ ንሪኣ ዘለና ፈታዊ መሲልካ ምእታው። ሕጂ እንታይ እዮም? ንሕና ተቃወምቲ ኢና ኣይብሉኻን እዮም። እንታይ ደኣ? ንሕና ትግርኛ ኢና። ትግርኛ ዝበሃል ናይ መን ኢኻ ትውክል? ንመን ትውክል? ሕጂ እዚ ትግርኛ ንምንታይ እዩ? ብዛዕባ ኣብ ኤሪትራ ዘሎ፣ ብዛዕባ ኣብ ኤሪትራ ዘሎ፣ ብዛዕባ ፋይናንስ፣ ሓደ ካብቲ ብኣሞ ሕጂ ዘጽናዕክዎ ማለት እዩ። እዚ ገንዘብ ናይ ኮሮና ይዋፃእ ኣሎ እዩ። ገንዘብ ኮሮና ብብዝሒ ንኤሪትራ ንመሰሰኒ ኮቪድ 19 ተባሂሉ ኣብ ኤሪትራ። መንግስቲ ኤሪትራ ግን ኣብ ምንታይ ከም ዝውዕል ሲ ክሳብ ሕጂ ሲ መግለጺ ኣይሃበን። እንታይ ቀረጸካ? እንታይ ነፍሓካ? ኣብ ገዛይ ዘሎ ህይወተይ ሲ መን እዩ ንዓኻ ክትፈልጥ ኣገደደካ? ኮቪድ ንሕና ኣዋፂናዮ ኣብ ምንታይ ኣቱስ ንመን እዩ ድምልከት? ቢቢሲ ትግርኛ ከምዚ ኢላ ሓቲታ። ኣብ ምንታይ እዩ ድውዕል? ሓደ ካብቲ ድረኣኹሞ ፅፍርኻ ምንቃል ንዕኦም ኣብ ምንታይ ከም ድውዕል ስለ ዘጨንቖም ዘሎ ኣብ ውሽጢ ናትና ኣትዮም ግን ኣብ ምንታይ ይውዕሉ? እዚ ዲ ሜድያ? እዚ ዲ እቲ ዕላማ ሜድያ ናይ ትግራይ? እወ፣ ኣብ ምንታይ ውዕል ዘጨንቖም ከዓ እሱ እዩ። መንግስቲ ኤርትራ ኣበይ ውዒሉ ሎማዓንቲ? መንግስቲ ኤርትራ ናበይ ገሹ ሎማዓንቲ? መንግስቲ ኤርትራ እንታይ ይሰርሑ ሎማዓንቲ? እዚ ናይ ምንታይ እንድሕልካ እዚ መን እዩ ስልጣን ሂቦ? መንግስታዊ ሜድያ ኣይኮነን እዚ። መንግስታዊ ሜድያ እንድሕር ዘይኮነ እዚ እንታይ እዩ? እዚ ናይ ዓድዋ ሜድያ እዩ። እዚ ሜድያ እዚ ኸዓ ነፍሲ ወከፍ ኤርትራዊ ፔቲሽን ጌርና ነዚ ሜድያ እዚ ክንዕጥንዎ ዓቕምን ብቕዓትን ኣለና። ፔቲሽን ጌርና ክንዕንዎ ዓቕምን ብቕዓትን። ስቶፕ። ስለምንታይ እዚ ሜድያ እዚ ናዕቢ ክፈጥር ኣብ ልዕሌና መወልቱ ዓጋመ፣ ስርሖም ዓጋመ፣ ግብሮም ዓጋመ፣ ዕላምኦም ከዓ ንህዝቢ ኤሪትራ ንምንዓዓብ እዩ። ትግርኛ ጥራሕ ዝዛረብ ኣብ ኤሪትራ የለን። ኣብ ዓዶም ከማንሲ ትግርኛ ጥራሕ ዝዛረብ ኣይኮነን። ኣብ ዓዶም ኣብ ትግራይ ኣምሓርኛ ዝዛረብ ኣሎ፣ ናይ ዓፋር መግለፂ ኣሎ፣ ናይ ፀማማት ኣሎ፣ ኣብቲ እንድሕር ናቶም ሪኢኹሞ ማለት እዩ። ንሳቶም እንድሕር ትግርኛ ጥራሕ ዝዛረቡ ኮይኖም ኣብ መቐለ ጥራሕ ዘሎ ዘይኣክል። ምኽንያቱ ካብ መቐለ ቴሌፎን ተደዊሉ ንኤርትራ ኣይረኽቡን እዮም። መቐለ ደዊሎም ንሕና ኢና ንረኽበካ ዘለና ኣይብሉን እዮም። መታን ክፍለጡ እዮም። እዚኦም እንታይ ገበሩ? ሓድሽ ሚልዮናት ዶላራት ንዓና ተመሲሉ ትግርኛ ዝብል ከዓ ዛዚሞም ንሳቶም ኣዳልዮም ንዓና ንምርካብ ማለት እዩ። ክስቶ ደልየ ኣለኹ፣ ክስቶ ከደልየ ኣለኹ፣ ንክስቶ ከዓ ከረኻኽቦ ደልየ ኣለኹ። እዚ ዕላማታት እዚ ናቱ ጨንፈር ከኣሎ ኩሉ ናይ በዓል ሰልጠነ ሜድያ ናቶም እዩ፣ ናይ በዓል ተመስገን ሜድያ ናቶም እዩ። ዝኾነ ኤርትራዊ ክትፈልጦ ደለካ። ንሕና ስቕልና ጥራይ ኣፅብብ ኣቢልና መገዲ ሒዝካ ኣይኮነን ንኽየድ። እዚ ጨንፈር እዚ ንመን ንመን ይውክል? ናበይ ገጹ እዩ ከድስፋሕፋሕ ዘሎ? ዕላማታቱ ኸ እንታይ እዩ? ስለምንታይ ከ ቢቢሲ ትግርኛ ክብል ስም ተጠሚቑ? ቢቢሲ ምባል ሓደ ተኣማኒ ክኸውን፣ እቲ ቢቢሲ ዝበሃል ማርክ ክገዝእዎ ወይ ክኸፍልሉ ኸዓ ሳላ ገንዘብ ዓድዋ ዝተሳእነ የለን። ናይ ገንዘብ ዓድዋ እዩ። ቢቢሲ ትግራይ ጥራሕ እንታይ ሜድያ ናይ ትግርኛ ተዛረብቲ ኢሎም ወይ ከም ዝረኣኹሞ ቮይስ ኦፍ ኣሜሪካ ተባሂሉ፣ ናይ ቮይስ ኦፍ ኣሜሪካ ነዊሕ ዓመታት ዝገበረ ትካል እዩ። ዕላምኡ ኩሉ ሰብ ፈልጦ እዩ። እንታይ ይስርሑ? እዚ ኸማን ንገዛ ርእሱ ነናቱ ኣጀንዳ ኣለዎ። እንታይ ይስርሖም? ንዑ ዘይፈልጥ እውን ሰብ የለን። ቀደም ኣብ ዓዲ ከለና ብዕሸውና ብዙሕ ነገር ነይሩ። ከምዚ ዘይሻራዊ፣ ዓሌታዊ፣ ዘይሃገራዊ ዝመስል ምሻ ሓበራዊ ሓቂ ዝዛረብ ሚድያ መስለና። ወይ እዚ ብጀካ ሓሶት ካልእ ፈንቅልካ ትረኽበሉ የለን። ተፈንቅልካ ሓሶት፣ ተፈንቅልካ ሓሶት፣ ተፈንቅልካ ኩሉ እቲ ሓሶትን ጽልእን ከዓ ንህዝቢ ኤርትራ እዩ። ስለዚ እዚ ቢቢሲ ትግራይ ዝበሃል ወይ ትግርኛ ተሰይሙ ዘሎ ንዓና ንኤሪትራውያን ሓደ ምፍቃር ማለት እዩ። ንኣብነት ኣብ ኤሪትራ ብዛዕባ ታሪክ ክሓትቶ ኮይኖም ሓደ ጥራሕ ትግርኛ ዝዛረብ ድዩ ታሪክ ዝፈልጥ ዘሎ? ወይ ብዛዕባ ስነ ጥበባዊ ክዛረብ ሓደ ጥራሕ ድዩ ስነ ጥበባዊ ዝዛረብ ዘሎ? ሓደ ኣባና ትግርኛ ጥራሕ ዝዛረብ ድዩ? ኣበይ ከይዶም እቶም ብሌንክ? ኣበይ ከይዶም እቶም ዓፋርክ? ኣበይ ከይዶም እቶም ሳሆ? ኣበይ ከይዶም እቶም ትግራይ ሕዳረ ብዳይወትክ? እዚ ሕጂ ንዕኦም ኣይግድሶም እዩ። ምክንያቱ ኤሪትራ ናይ መን እያ? ናይ ትግርኛ ዝዛረቡ ጥራይ እያ። እቶም ካልእ ኸ ኩሎም ክፀድፉ ኣለዎም። ናበይ? ብባሕሪ እዮም መፅኦም፣ ብባሕሪ ከዱ። ትግራዋይ ከ ኣብ መሬት ትግራይ እዩ ፈሊሉ፣ ኣብኡ ይፈልፊሉ። ስለዚ ነቲ ትግርኛ ዝዛረብ ከዓ ንሱ ንገዛ ርእሱ ኣብ ክንደይ? ኣብ ሰለስተ ከዓ መቒሎሞ። እሱ ከዓ ኣብ ክንደይ ተመቒሉ? ኣብ ሰለስተ። ኣኮሎ ግዛይን ሰራየን ሓማሴን ተባሂሉ ከዓ ተመቒሉ። እቲ ካብ ዓድዋ ዝፍነ ዝረኣኹሞ እዚ ቀሚሽ ናይ ሰበይቲ ገይሩ ዝዛረብ ሓደ ናይ ሓሶት ማለት እዩ። እሱ እንድሕር እንታይ ሰሚዕኹሞ? ንሕና ቀንዲ ሕጂ ታርጌትና ክነጥፍኦ ደሊና ዘለና ንህዝቢ ሓማሴን እዩ። ንህዝቢ ሓማሴን። ሓማሴን ኣበይ እያ ትርከብ? ኣብ ቻይና? ኣብ ኡጋንዳ? ኣብ ኣውስትራልያ? ሓማሴን ኣበይ ትርከብ? ቅድም ንትግራዋይ ልቢ የብሉ። ግን ከ እቲ ብዙሕ ሓሶት እንተተደጋገመ ሓቂ ዝመስሎ ሰብ ኣሎ። ሓሶት እደጋገም፣ እደጋገም፣ እደጋገሞ፣ እወ፣ ፍርቂ ዓወትካ እዩ ድብል ዝሓስብሎ። ትግራዋይ ክውልድ ከሎ ከምዚ ዝረኣኹሞ ናይ ተመንን ናይ ሰይጣንን ባህሪ ስለ ዘሎ ብሓሶት ጥራይ እዩ ተወሊዱ። እዘን ቢቢሲታት ናተን ሜድያ ከዓ ቢቢሲ ትግራይ እንድሕር ኮይና ሓደ እቲ ካብ ዓድዋ ዝብገስ ከምዚ ኣክቲቪስት ናቶም ምስኦም ርክብ ኣለዎ። እዘን ኣብዚ ዘለዋ ጨንፈራት ከምዚ ናይ ብሩህ መጻኢ ዝበሃላ ዶ ተስፋ ዝበሃላ ናይ በዓል ሰልጠነ፣ ናይ በዓል እዚ ኪሮስ፣ እዚ መርበብ እዚ ናተን እዩ። እዚ መርበብ እዚ ናተን እዩ። ሕጂ እንታይ እየን ዝገብራ ሰንከ? ተጋሩ ዕድማ ኤርትራውያን ኢለን እየን ዝዕድማ። ኣሕዋትና እዮም ተጋሩ፣ ከም ድሌትና ፊዕ ንብል። ኣብ ሱዳን ኬድካ ትህረም፣ ኣብ ትግራይ ግን ዝቐርበካ የለን። ኣብ ትግራይ ደኣ ኤድስ ከሉስኻ ምስ ጨወይኻ ኣበይ ኣለኻ ሜትካ ኣይትፍለጥ። ኣብ ደይተኣደነ ኣብ ዓለም ንዓኻ ኩሊትካ እናሸጡ ብስም ናትካ ንኣሜሪካ ሰዱ። እዚ እቲ ልቢ ዘለዎ ኤርትራዊ ፈልጦ እዩ። እቶም ተጋሩ ግን ከምኡ ኣይኮነን ዝብሉ። እንታይ ደኣ? ንሕና በቃ ዲሞክራሲ ኣለና ኣብ ትግራይ ከም ድልየትና፣ ንሕና ሩባና ንፈልጥ፣ እዚ ዶብ ዶ ወዲ ዶብ ሻዕብያ ጀሚርዎ ዶ ከምዚ ዶ፣ እዚኦም ኩሎም ናይ ተጋሩ እዮም። እዚ ጃንዳ እዚ ግን ሓደ ንዕኦም ሞኒተር ንበሎ ወይ ሞኒተር ናይ ክላስ ከም ትፈልጥዎ ቢቢሲ ትግራይ እዩ። ቢቢሲ ትግራይ ሓደ ቀላሲ ናቶም። እቲ ቀላሲ ናቶም ከዓ ኣብ ኬንያ ሃሉ ኣብ ገለ ሃሉ ኩሎም ከዓ ተጋሩ እዮም። ወላ ሓደ ካልእ ሕዋስ የብሉ። ኩሎም ተጋሩ፣ ኣቦኦም ተጋሩ፣ ኣዲኦም ተጋሩ። ሓደ ክልተ ዕሱብ እንድሕር ኣምፂኦም ከዓ መመላእታ ገብሮም ንዖም መቐሸሺ። ንኣብነት ኣብዚ ደንበ ተቃውሞ እንድሕር ሪኢኹሞ 90 ካብ ሚእቲ ተጋሩ፣ 10 ከዓ ኤርትራውያን ሕውስሉ ብኤርትራውያን ተባሂሉ። ዳውን ዳውን ዲክታተር። ሕጂ ሓይሻ ወዲ ገርህ ልቢ ሓቂ መስሎ። ዳውን ዳውን ዲክታተር ሓቂ መስሎ። ሓቂ ግን ሓቂ እሱ ይኮነን። ቀዳማይ ዕላማ ታርጌት ናይዚ ናይ ጸላእትና ጽፍርና ክፍንቅሉ ዝኣተው ማሕበር ለማኖ ትግራይ እዩ። ማሕበር ለማኖ ትግራይ ሕጂ ግን ጥራሕ ከይመስለኩም እዚ። ኣብ ግዜ ሃይለ ስላሴ ጽፍሪ ኣቦታትና ነቒሎም እዮም። ኣብ ግዜ ደርጊ ከምኡ ገይሮም እዮም። ኣብ ግዜ ናትና ናጽነትና ዝረኸብናሉ ከዓ ከምቲ መለስ ዓጋመ ወዲ ተንቤን ሰንቢዱ ድመተ በልጅም ኣናጹ ዝበልዖ ዝረኣኹሞ እንታይ እዮም ገይሮም? ኣብ ናጽነት ኤርትራ ኣዴታት ኤርትራ ቁስልኽን ኣይትሕኸኻ። ኣየናይ እዩ ቁስሊ ነይሩ? ብናፓል ዝተቆርጸት ኣደ፣ ብናፓል ዝተጠብሰት ኣደ፣ ደቃ ዝሰኣነት ኣደ፣ ብነፋሪት ተደብደበት ኣደ። እዚኣ እቲ ቁስሊ ናታ እዩ። ኣይትሕኸኻ። መን ከም ዝሰዓረ መን ከም ዝተሰዓረ ርኢና ኣለና። ሕዚ ግን ዶብ ዘይብሉ ሃገር መስሪትና ኣለና። እዚ ሕጂ እንታይ እዩ? ናይ መለስ እዩ። ድሕሪ 6 ዓመትካ ነታ ከምኡ ዝበላ ኣደ ናፓል ገይሩ ጠቢስዋ። ናፓል ገይሩ ኣብ ኣስመራ ደብዳብ ኣካይዱ። ዓዲ ማኣለም፣ ባሮንቱ፣ ተሰነይ፣ ኩሉ እዚ ብናፓል ገይሩ ጠቢሶም። ብኸቢድ ብረትካ እዚ ኩሉ ዓድታት ዓንዩ። ንሕና ከዓ ልዕሊ 20,000 ኮን ሰማእታት ከፊልና፣ ልዕሊ 20 ኮን ከዓ ስንኩላት ከፊልና። ንምንታይ? ክሳብ ሕጂ ከዓ ኣብ ዝሑል ኲናት ከዓ ንነብር ኣለና። ንኤርትራ ንምእጋድ ተባሂሉ ከዓ ዘይተኣደነ ገይሩ። እዚ እቲ ናይ ትግራዋይ ባህሪ እዩ። ሕጂ እዚ ባህሪ እዚ እንታይ እዩ? ንዓኻ ተመሲሉ፣ ፈታዊ ተመሲሉ ትግራዋይ ከምኡ ኢዳቱ። ደሓር ምስ ኣተወ ግን እንታይ ይገብር? ጠቕላላ እቲ ሓቂ መልክዑ። ኩሎም እዞም ዝረኣኹሞም ገጾም ተሓቢኦም እዮም ዝዛረቡ ነይሮም እዞም ናይ ትግራይ። ሕጂ ዕምራ ዝሓፀረት ንፋስ እንታይ ሓሪፅ ምስ ንፋስ ትበኣስ ኣሎ። ሕጂ ናይ ሞትን ሕየትን ዕርበትን ከዓ ኩሎም ገጾም ገሊኦም ጭሕሮም ኣንዊሖም ተጋሩ ኩልኹም እዛ ዝረኣኹሞም ኮኺቶ ድመስሉ፣ ገሊኦም ስቕ ኢሎም ኣገልግል ድመስሉ ከቢብ ርእሶም ሕጂ ተቐላቒሎም መፂኦም ኣለዉ። ሕጂ ነዚኦም እንታይ ንግበሮም? እንታይ እዩ ዕላማኦም እንድሕር ፈሊጥና? መዋሊኦም እንታይ እዩ እንድሕር ፈሊጥና? ምናልባት ኣብ ቢቢሲ ዘሎ ብርተይን እያ ንሳ ደኣ ከምዚኣ ትምውሎ ገለ መለ። እሳቶም ናይ ሰልዲ እዮም። ህዝቢ ኤርትራ ቃተል ኣይግድሾም፣ ህዝቢ ኢትዮጵያ ቃተል ኣይግድሾም። ነቲ ሳተላይት ክገዝኡ ከለዉ ከም ድሌቶም ሚልዮናት ዶላራት ይኸፍሉ እዮም። ሚልዮናት ዶላራት ዝኸፍሉ ግን ተንቤን እዮም፣ እዞም ዓድዋ እዮም። ስለዚ ንሕና ኩሉ ግዜ እቲ ኣባና ክመጽእ ዝኽእል መርበብ መብዛሕትኡ እንታይ ኢና ንገብር? ገለገለ ኣብዚ ሶሻል ሚድያ ማለት እዩ ኣጠቓቕማ ዘይከኣልናዮ ብዙሓት ኣለና። ሰብ ሓደ ግዜ ክጋገ ክእል እዩ፣ ካልኣይ ግዜ ክእረም ኣሎ። ሰብ ክልተ ግዜ ክጋገ ክእል እዩ፣ ሳልሳይ ግዜ ክእረም ኣሎ። ንዕድሚኡ ምሉእ እናተጋገየ ዝኸይድ ተኾይኑ መቕለዊ ቡን ክጥቀመሉ ኣለዎ። ወይ ከዓ መሳዕስዒ ናይ ቆለ ከምኡ ጥራይ ክጥቀመሉ ኣለዎ። ወይ ናይ ዙረት ከምዚ ዋና ዘይብላ ኩርኩር ገዛ ገዛ ከይድካ ምዝራብ፣ ኣብቲ ሓደ ከይድካ ምድራፍ፣ ኣብቲ ሓደ ከይድካ ከምኡ ጌርካ ከዓ ምውሳድ። እዚ ከዓ ናይ ውልቂ ንህዝቢ ደይውክል ማለት እዩ። ህዝባዊ ሜድያ እንድሕር ኮይኑ ወይ ከዓ ህዝባዊ ሜድያ ተባሂሉ ከዓ ንህዝቢ እንታይ ክገብረሉ ኣለዎ፣ ንህዝቢ እንታይ ክምህሮ ኣለዎ፣ ንህዝቢ እንታይ ከንቅሖ ኣለዎ፣ እዚ እንድሕር ዘይገብር ኮይኑ እንታይ ክገብር እዩ? ኩሉ ግዜ ኣብ ደይ ውራይካ ምስዕሳዕ ማለት እዩ። ገሊኦም እንተዘይተዛረቡ ድሓሙ ኣለዉ፣ ገሊኦም ስጋ ሰብ እንተዘይበልዑ ድሓሙ ኣለዉ፣ ገሊኦም ክስቶ ኢሎም ስም እንተዘይፀዊዖም ድሓሙ ኣለዉ። እዚ ሜድያ ኣይኮነን። ሜድያ ዕላማ ኣለዎ። ዕላማኻ ንፁር ተኾይኑ ከዓ ንመን ኢኻ ክትሃርም? እንታይ እዩ ዕላማኻ? ንፁር ዕላማና ፀላኢ ብጀካ ወያነ ካልእ የብልና። ወያነ ደፋንወን ሜድያታት ከ ንዐን ንምዕናው ከ ኣብዚ ሜድያ ዓቕሚ ኣለና። ፔቲሽን ጌርና ዲና ወይ ናትና ኣሰራርሕ ሜላ ጌርና ዲና? እዚ ቢቢሲ ዝበሃል ኣብ ሓፂር ግዜ ናይ ኣዋርሕ ጉዳይ፣ ናይ ዓመታት ዘይኮነስ ናይ ኣዋርሕ ጉዳይ ክዓኑ ኣለዎ። ክንዕንዎ ከዓ ዓቕምን ብቕዓትን ኣለና። ኤርትራ ኩሉ ንዓ ኢሉ ዝተወልደ፣ ንዓ ኢሉ ዝተወልደ ግን ኣሎ። ንዓ ደዓየላ፣ ንዓ ዝኸፍለላ ዋጋ፣ ንዓ ኩሉ ነገር ኣለኹልክ ድብላ፣ ናይ መስዋእቲ ሕቶ ዝኸፍለላ ኣሎ። ኤርትራ ከምኡ እያ ኩሉ ግዜ። ኣቦ ከፊልካ ኣደ ትኸፍል፣ ኣደ ሰዊእኻ መሽካ ጓልካ ወድኻ ተሰውእ። ከምዚ እዩ ናይ ኤርትራ። ስለዚ ንሕና እቶም ናይ ኤርትራ ኢላ ዝተወልደት ኣላ ኣብዚ ሃገር፣ ዝተወልደ ኣሎ ኣብዚ ሃገር፣ ብሕጂ እውን ክውለድ እዩ ዝተጠንሰ ኣሎ። ነዚ ሃገር ኢሎም ዝተወልዱ እንታይ ክንገብር ኣለና እዩ ትሕቶ። ኩሉና ታርጌትና ንደቡብ እዩ። ንዓና ዝመስል ሜድያ ንዕብዮ፣ ንዓና ደይመስል ከዓ ንዕንዎ። ካልእ ስራሕ የብልናን። ኣብዚ ደንጎላ ምልዓል፣ ብሬን ምልዓል ዝበሃል የለን። ሜድያ ናይ ገዛ ርእሱ ዓውደ ምዕባለ ዘለዎ እዩ። ሜድያ ጥራሕ ምፅራፍ ዘይኮነ ናይ ገዛ ርእሱ ከዓ ተመክሮ ዘለዎ እዩ። ንተመክሮኻን ነቲ ዓውዲ ናትካ ንምዕባይን እቲ ዕላማታትካ ንምፍላጥን እንድሕር ኮይኑ፣ ንሕና ሜድያ እንድሕር ኮይኑ ኣብዚ መደብ ትከታተሉ ዘለኹም 163 ሰብ ኣለኹም፣ ብድሕሪ 1000 ትሪእዎ፣ 2000 ትሪእዎም። ዕላምኡ ግን እንታይ እዩ መልእኽቱ? ክንሓምድ ኢና መፂናሲ ዋላ ንሕና ነዚ ሜድያ እዚ ክንጥቀመሉ እንድሕር ኮይና 30 ካብ ሚእቲ ጠቕሚ ኣለዎ ሜድያ፣ 70 ካብ ሚእቲ ጓሓፍ። እቲ ጓሓፍ ደብሎ ከዓ ሜድያ ብስም ኤርትራ እንዳተፃወረፍካ ስም ሰብ ኣምፂኻ ክስቶ ከምዚ ኢላትኒ፣ ክስቶ ከምዚ ኢልኒ፣ ክስቶ እስላማ ኢልኒ፣ ክስቶ ክርስትያን ኢልኒ፣ ክስቶ ፈታሒታ፣ ክስቶ ከዓ ቆርጫጭ ኢላትኒ፣ ክስቶ ዕውር ኢልኒ፣ ክስቶ ከዓ ዘዋሪ ኢልኒ። እዚ ሜድያ ኣይኮነን፣ ስራሕ ሜድያ ከዓ ኣይኮነን። እቲ ሰብ ኣንፈቱ ስሒቱ ስለ ዘሎ፣ እቲ ሰብ ሓንቲ ኣፍልጦ ስለ ዘይብሉ፣ እቲ ቀስ ኣቢልካ ዝቐጥል ሕማም ጀሚርዎ ስለ ዘሎ፣ እቲ ሰብ ስቕ ኢሉ ፀሓይ መዕረቢ ጥራይ ዝጥቀመሉ። ሜድያ ግን ክበሃል ከሎ ሓይሊ ኣለዎ። ሓይሉ ከዓ ኣብ ዘለዎ ኮይኑ ከዓ ደነቓንቕ እዩ። ከነቓንቕ ጥራሕ ዘይኮይኑ ከዓ ይዕኑ። ኣብዚ ዲና ዘለናስ ኣብ ካልእ፣ ኣብ ካልእ ተለና እቲ ህዝቢ ኣይነሻቕሎ። ኣብቲ ካልእ እንድሕር ንፀላእቲ ታርጌት ተኮይኑ ከዓ እንዳሰዓሰዓኻ ወይ እንዳተፃረፍካ ስጋ ሰብ እንዳበላዕኻ ኣይኮነን። ሜድያ ናይ ሜድያ ስራሕ ኣይኮነን። ብሓፂሩ ኩሉ ግዜ ኣብ ኤሪትራ ሰንኮፍ ኣተሓሳስባ ዘለዎ ሰብ ምድላይ ናይ ቢቢሲ። ኣብዚ ከዓ ድሓኮሉ ኣብ ዲያስፖራ ዘሎ ማለት እዩ ድኾረዩ ገንዘብ ህዝቢ ሰሪቖም ድመፁ ወይ ከዓ ሓላፍነት ስኢኖም ኮብሊሎም ድመፁ ኸ ነዚኦም እናደለየት እናደለየት ትግርኛ ናትና መሲላ ለይትን ቀትርን ከይደቀሰት ትሓድር ዘላ እሞ ናታ ጨናፍር ከዓ እንዳብዝሐት ትኸይድ ዘላ ሓንቲ ካብአን እዛ ቢቢሲ ትግርኛ፣ ቢቢሲ ትግራይ ንበላ ቃፂሉ ግን ትግርኛ ኢሎማ። ትግርኛ ኢሎም መፀዊዖም ከዓ እንታይ እዮም? ንህዝቢ ኤሪትራ፣ ንህዝቢ ኤሪትራ ስለ ዝኾነ ኸ እዮም ንኣስመራ ድውሉ። ኣብዚ ዘሎ ኤሪትራውያን ብዛዕባ እንታይ ሓቱ? ነፍሲ ወከፍ ትግራዋይ ኣብ ዓዲ ዘሎ ኣብ ባይታ ኣይርእን። ትግራይ ኣበይ ደረጃ ኣላ እንተዘይልኩምኒ፣ ሓሳዊ ከም ኣፉ ሰራቂ ከም ኢዱ እዩ። ኣብ ትግራይ መንግስቲ ኣሎ ኢሎም ዝዛረቡ፣ ኣብ መንግስቲ ስትረፍ ብሕጂ 100 ዓመት መንግስቲ ኣይትከልን ኣብ ትግራይ። ኣለኹም ረኣዩ። ኣነ ንፅልኢ ኢለ ኣይኮንኩን። ሰብ እንድሕር መንግስቲ ክኸውን ኮይኑ ስነ ሓሳብ ናቱ ኢኻ ትግምግም። መንግስቲ ክተክል ተኮይኑ፣ መንግስቲ ክኸውን ተኮይኑ ስነ ሓሳብ ናቱ ኢኻ። ኣብ ትግራይ ንትግራይ ኢሉ ዝተወልደ ትግራዋይ የለን። ንውልቁ ኢሉ ዝተወልደ። ምሽ ከምዚ ሕጂ ኣነ ንኤሪትራ ኢለኩም፣ ንኤሪትራ ኢሎም ዝተወልዱ ኣለዉ። ኣብ ትግራይ ግን ንትግራይ ኢሉ ዝተወልደ የለን። ጸሓፊ ንውልቁ፣ ደራሲ ንውልቁ፣ ዘያሚ ንውልቁ፣ ንኸብዱ ጥራይ ዝነብር። እንታይ ኢሉ መስለኩም ፍላስፋ ወዲ ኤፍሬም? ሓደ ኣብ ሽዋ ዘሎ ኤርትራዊ በሎ። ኣብ ሽዋ ዘሎ ኤርትራዊ፣ ዋ፣ ሽዋ ዘሎ ህይወት ኢልዎ። ክትፎ ትበልዕ፣ በቲ ዊስኪ ትሰቲ፣ በዚ ከዓ ገለ፣ በዚ ገለ፣ እዚ ሃገር ንዕኡ ኢልዎ። እሱ እዩ። ኣይግድሾን ኢሉ። ሃገሩ እያ ንዕኡ። ብዛዕባ ዝበልዖ፣ ብዛዕባ ዝሰትዮ፣ እሱ ጥራይ ንሽዋ ደመስግና። እዚ ሕጂ እንታይ እዩ? ከብዶ ሃገሩ እዩ። ትግራዋይ ከምኡ እዩ። ኤርትራዊ ግን ከምኡ ኣይኮነን። መስዋእቲ ከፍል፣ ስንክልና ከፍል፣ ንሃገሩ እኮ እዩ። ንሃገራዊ መንነቱ፣ ንኽብሩ። ንኽብሩ ጽላእ፣ ንኽብሩ ጠሚ፣ ንኽብሩ ከዓ ክርተት ትብል። እዚ ንሃገሩ እዩ። ኣብ ትግራይ ከምኡ ተወሊዱ ይፈልጥን እዩ። ዝኾነ ትግራዋይ ንሃገረ ኢሉ ተወሊዱ ኣይፈልጥን እዩ። ትግራዋይ እንታይ? ንኸብደይ። ትግራዋይ እንታይ እዩ? ንስድራይ። ትግራዋይ ንስድራይ ክብል ከለኹስ ንዑ ነታ እሱ ዝወለዳ፣ ነታ እሱ ድዕብያ ደላ። ስለዚ እንታይ እዩ ሕጂ? እቲ ህይወት ንዑ እንታይ እዩ? እሱ እንድሕር ስልጣን ደይቡ ይሰርቕ፣ ይሕሱ፣ ይሰርቕ፣ ይሕሱ፣ ይሰርቕ፣ ይሕሱ፣ ይግብት። ኩሉ እቲ ዝገበቶ ከዓ ብኾነትልካ እዩ። ኣሳርቓ ከዓ ኣይክእልዎን እዮም እንድሕር ሪኢኹሞም። ኣሳርቓ ሄሊኮፕተር ብኣካል ኣትሰርቕ። ብዓብኡ ፋብሪካ ሓደ ሰብ ዝሰርቕ። ክንዲ ስመራ ዝኸውን ሓደ ሰብ መሬት ዝሰርቕ። ሕሰቡ፣ ወላ ስርቂ እውን እኮ ድኽእሎ ሰብ ይደሊ እኮ። ትግራዋይ ሰሪቑ ኣይክእልን። ትግራዋይ ሰሪቑ ኣይክእልን እዩ ብመሰረቱ። ኣዲኡ ካብ ትወልዶ ንስርቂ ኢሉ ከማን ኣይተዓደለን። ሓደ ኣቦሲ ኣብዚ ዞባ ደቡብ ቀደም እንታይ ኢሉ መስለኩም? ትግራይሲ ኣይኮነን ክገዝኡኻስ ክትገዝኦም ከማን ኣይጥዑማት እዮም ኢሉ። ናይ ቅድሚ 100 ዓመት እየ ዝዛረበኩም ዘለኹ። ኣይኮነን ዶ ክገዝኡኻስ ክትገዝኦም ከማን ኣይጥዑማት እዮም ኢሉ። ሕጂ እዞም ትግራይ ንብሎም ዘለና እንታይ እዮም? ዋላ ንኽሰርቁ ዓቕሚ የብሎም። ንኣብነት ስብሓት ነጋ እንድሕልና ደቂ ስብሓት ነጋ ነገውስ እዮም። ኣብ ደድልዮም ተማሂሮም፣ ደድልዮም ገንዘብ ኣለዎም በስማቶም፣ ድልየቶም ክዳን ክደኑ፣ ድልየቶም ወርቂ ግበሩ፣ ንሳቶም ንገዛ ርእሶም ድልየቶም ገንዘብ። እዚ እንታይ እዩ? ናይ ስብሓት ነጋ። ስብሓት ነጋ እንድሕር ከምኡ ትገብር ኮይኑ ኩሎም ትሕቲ ስብሓት ነጋ ዘሎ ከዓ ኣቦኦም ስለ ዝኾነ ኩሎም ከዓ ከምኡ እዮም። መን እዮም እዚኦም? ኣብቲ ስልጣን ዘለዉ። እንታወት እዮም እዚኦም? ደቂ ዓድዋ። ካልእ ትግራወይቲ ደኸ? እታ ትግራወይቲ ብሸራሮ ዘላ ኣይንታያን እዚ። እታ ደቃ ድኸፈለት ኣብ ኣኽሱም ዘላ ኣይንታያን እዚ። ኣብ ሽረ ዘላ ኣይንታያን እዚ። ትግራዋይ ስለዚ ክቃለስ ከሎ ንምንታይ? ንኸብዱ። ንሃገር ኢሉ ይቃለስ። ትግራዋይ ኩሉ ግዜ እንታይ? ንኸብዱ። ሕጂ እዞም ቢቢሲ ትግርኛ ዝዛረቡ ዘለኹ እንታይ እዮም? ንሕና እውን እንተበቲ ኮይኑ፣ እንተበቲ ኮይኑ ንኸብዶም እዮም ንሶም ከማን። ገንዘብ ክኽፈሉ፣ ገንዘብ ክምወሉ፣ መዋለ እንተዘይብሉ ንዓዲ ኢሉ ዝሰርሕ ትግራዋይ የለን። ዋላ እቶም ኣክቲቪስቲ ዝኽፈልዎ 5,000፣ 6,000 በቲ ናይቲ ዓዶም ክፈሉ። ዋላ ኣብ ኣሜሪካ ሃሉ፣ ዋላ ኣብ ትግራይ ሃሉ፣ ኣክቲቪስት እንተኾይኑ። ንምንታይ ኢሉ ተወሊዱ ሕጂ እዚ? ንኸብዱ። ንሕና ኸ ንኸፍል ዶ ሕጂ? ወኣነስ ንመንግስቲ ኤርትራ ከፍለኒ ኣሎ። እንዳ ኣነ ንዓዲ ኢለ እየ ተወሊደ። ኣነ ንሃገረ ኢለ እየ ተወሊደ። ዘጋጠመ እንተጋጠመ ኣብዚ ዕንወት ክሳራ ኣነ ባዕለይ ይሽፍኖ። ደው ኢለ። ንምንታይ? ንሃገረ ኢለ ስለ ዝተወለድኩ። ዝኾነ ኤርትራዊ ከዓ ንሃገር ኢሉ እዩ ተወሊዱ። ሕጂ እቶም ንኤርትራ ንሃገር ኢልና ዝተወለድና እንታይ ክንገብር ኣለና? ንሃገር ክጥንቅፋ ድመፀ ደው። መን እዩ? ሜድያታት። ሕጂ ኣብ ሜድያ ኢና። ነዞም ከም ነፋሒቶ ሕብሮም እናቀያየሩ መፂኦምና ዘለዉ ንዓና ተመሲሎም እቲ ዕላማኦም ከዓ ርኢና ኢና። ኣብ ኤሪትራ ኣቲኻ መን እዩ ደራሳይ፣ መን እዩ ስነ ጥበብ ደየዛረብዎም የለን። ሪኢኹሞም ዶ? እቶም ናይ ወረ ምዃኖም፣ እቲ ናይ ሓሶት ምዃኑ፣ እቲ ሎቕማፃት ምዃኖም ደየዛረብዎ ስነ ጥበባዊ የለን። ቅድም እንታይ ገይሮም? ስነ ጥበባውያን ኣብዚ ኢዶም ከም ድህቡ፣ ስነ ጥበባውያን ኣብዚ መፂኦም ብገንዘብ ገዚኦሞም ንበዓል ወዲ ትካቦ። ሓደ ካብቶም ዝፈትዎም ስነ ጥበባዊ ዝነበረ እዩ። እዚ ደቂ ሓደ ሓቂ ወላ ዲቕ ዝበለ ተቃዋሚ ኹን ኣነ ብጣዕሚ ፈትዎ ዝነበርኩ ሰብ እየ። ባዕሉ ከዓ ከሲሩ እምበር ንሕና ኣይኮናን ከሲርና፣ ንሱ ከሲሩ። 6 ሚልዮን ህዝቢ ኤርትራ ፈትዎ ዝነበረ ሕጂ መዋዕል ናይ ተጋሩ እንዳ ሺሻ ኮይኑ ኣሎ። ንበዓል ንሳቶም፣ በዓል ጀን ቁርጫጮ፣ በዓል ገለ ዶ፣ በዓል ተመስገን ዶ፣ በዓል ገለ መን ይገዚእዎም? ተጋሩ። ኣብ ኤርትራ እቱ ምስ በሉኸ ቅድም ቀዳድም ታርጌት ዝኣሰርሉ ኣብ ስነ ጥበብ እዩ። ኣብ ስነ ጥበብ ኮይኖም ንዕኦም ዘይረኸብዎም የለን። እቶም ናይ ቀደም ደረፍቲ ሓልዮም ከይመስለኩም ወይ ስነ ጥበባውያን ኮይኖም ከይመስለኩም። ዕላማኡ እንታይ እዩ? ስነ ጥበብ ሓይሊ እዩ ኣብ ኤሪትራ። ንምንታይ ሙዚቃ ንሰምዕ ተቐዳዲምና? ሓይሊ እዩ ስነ ጥበብ። ንዕኡ ንምድኻም ኢሎም ቀዳማይ ታርጌት ዝኣሰሩላ ቅድሚ ምእታዎም ኣብ ስነ ጥበብ እዩ። ስነ ጥበባውያን ደሊና ክንረክብ ኣለና። ስነ ጥበባውያን ክነዛርብ ኣለና። ስነ ጥበባውያን ከምዚ ክንገብር ኣለና። እዚ ደይ መደይ ኢሎም ከዓ ገገዝኦም ከይዶም ከዓ ንኩሎም ረኺቦሞ። ምኽንያቱ ኣብዚ ኤውሮጳ ዝተጠቐምሎም ነገር እንድሕር ኣለዉ ነዞም ስነ ጥበብ ናይ ኤርትራ ዝበሃሉ ኩሎም ኣብዚ ኣግዒዞሞም። ኩሎም ኣብዚ ኣግዒዞሞም። ጠቒሞሞም ዶ? ሓንሳእ ምስ ሃብዎም፣ ሓንሳእ ምስ ረኣይዎም ሪኦሞም ኣይፈልጡን እዮም። በዓል ቆርጫጭ ዝነበሮም ክብሪ የለ፣ በዓል ወዲ ትካቦ ዝነበሮም ክብሪ፣ በዓል ተመስገን ዶ፣ በዓል ገለ ዶ፣ ኩሎም እዚኦም ፓፓጋሎ እዮም ነይሮም። ፓፓጋሎ እንተዘይኮኑ ሕጂ ምደረፉ። ፓፓጋሎ ግን እንታይ ኮይና? ካብቲ ገዛ ሓንሳእ ምስ ወፀት ኣኺልዋ ብጊራ። እዚ ኸ ዕላማ እዩ። ሰይጣን እኮ ሓደ ነገር ናብ ሰይጣን፣ ናብ ሓጢኣት ክእትወካ ከሎ ይደፍኣካ፣ ይደፍኣካ እሞ ኣብቲ ውሽጢ ኣቲኻ ሓልሃልታ እንዳነደድካ ኣይንታዩን ኢኻ። ኣይግድሶን እዩ። ዋላ ብኡ ጌርካ ጥፋእ። ሕጂ ትግርኛ ዝዛረቡ እዞም ቢቢሲ ናይ ትግራይ ከዓ ልክዕ ከምኡ እዮም። ትግራዋይ ስለ ዝኾነ። ትግራዋይ ሓንሳ የውፃእካ ካብ ዓዱ፣ ድሕሪኡ ኣይግድሶን እዩ። ወፂኻ እንዲኻ። ኣብ ኤርትራ ከም ዘይትምለስ ስለ ዝፈልጥ ብኡ ጌርካ ጥፋእ። ኣየግድሶን እዩ እቲ ምወላ። ሓንሳእ ግን ምውለካ። ሓንሳእ ምስ መወለካ ብድሕሪኡ ግን ጠፊእኻ ኣለኻ። ኩሉ መዓልቲ ክምወል ዝመስሎ ከ እንታይ እዩ? ሕጂ ኩሉ ግዜ እንታይ እዩ? ነቶም ስንኩላን ኣእምሮ ዝኾኑ፣ ድኽም ዝበሉ፣ ላንጋ ላንጋ ዝኾኑ፣ ወይ ገንዘብ ሪኦም ዘይፈልጡ፣ ነዚኦም እንታይ የሽክዖም ማለት እዩ። ንቕጽ ዝበለ ትርር ዝበለ እንተኾይኑ ግን ኩሉ ግዜ እንታይ እዩ? ኣብ መትከሉ። ሕጂ እቲ ንኤሪትራ ኢሉ ዝተወልደ ንበሎ እዚ ሕጂ። ብዛዕባ ሃገሩ ዘተንፍስ፣ ብዛዕባ ሃገረይ ዝብል፣ ንሃገሩ ዋጋ ዝኸፍል፣ ንሃገሩ ግዜ ዝኸፍል፣ ንሃገሩ ሓንጎል ዝኸፍል፣ ንሃገሩ ከዓ ብዓብዩ ህይወት ዝኸፍል ማለት እዩ። ስለዚ ንሕና ኤሪትራውያን ኩሉ ግዜ እንታይ ኢና ክንገብር እንድሕር ኮይንና፣ ኣብዚ ሜድያ ዘለና ዕላማ ኣለና። ዕላማ እንታይ እዩ? ኣንጻር ናትና ዝጉስጉስ ዘሎ ሜድያ ምዕናው እዩ። ካልእ ዕላማ የብልናን። ምናልባት ኣብዚ ሕጂ ኣይትጻረፉ፣ ኣይትጻረፉ። እንታይ ደኣ ደንጎላ ብሬን ክተልዕል ደሊኹም ወይ ከልዕል ደሊኹሞ? ሜድያ እኮ እዩ። ናይ ቃላት እዩ እኮ እዚ። ናይ ቃላት ውድድር ርብርብ እምበር ኣብዚ ምጺኻ ብብሬን ዝቀታተል የለን። ዶስ ከምዞም ኣብ ገዛ ተዓጽዮም ከርእየካ እየ፣ ክሓርደካ እየ፣ ክቐትለካ እየ፣ ጽናሕ ከርእየካ እንዴ። ካብ ዘለኻዮ ሸንካ ወጺኻ ይትዛረብ። ዋላ ኤርትራዊ እየ ድብለኩም ኣነ። ካብ ወጺኡ ክሸይን ኣይክእልን እዩ። ምሽ ወጺኡ ክሓርድ፣ ክሃርም። እቲ ዝገብሮ ዘሎ ዕላማ እንታይ እዩ? ንይምሰል እዩ። ኣብቲ ገዛ ተዓጽዩ። ኣብ ጸባብ ገዛ ስለ ዝተዓጽወ ፍክር ትፍክር ትሰምዖም። ይፍክሩ ነድሩ ትሰምዖም። እዚ ንዕኦም ጥራይ እዩ ዝምልከት። ስለዚ ንሕና ኣብዚ ነተግብሮ ተግባር እንተሎ፣ እዚ ሜድያታት እዚ መጀመርያ ጽፍርና ክነቅል መጺኡ ኣሎ። ጽፍሩ ክንነቕሎ እምበር ጽፍርና ክነቕለና ከም ዘይክእል ከኣ ርእሰ ተኣማማንነት ኣለና። እዛ ናይ ቢቢሲ ትግራይ ተፍርዮም ዘላ ሜድያታትን ነዛ ቢቢሲ ትግራይን ግን ኣብ ሓጺር ግዜ ፔቲሽን ጌርና ዲና ዋላ ናትና ሜላ ጌርና ዲ ናይ ዋሮ ሕቶ እዩ። እዚ ናይ ትግራይ ሜድያ ንዓና ክዕንወና ኣይክእልን እዩ። ክንዕንዎ ከም ንኽእል ግን 100 ካብ 100 ዘይኮነስ 150 ካብ 100 ርግጸኛ እየ። ኣብ ሓጺር ኣዋርሕ፣ ናይ ዓመታት ዘይኮነስ ናይ ኣዋርሕ ጉዳይ። ምዕናው ከኣ ናትና ዓቕምን ክእለትን ኣለና። ጽፍሮም ክንነቕሎ እምበር ጽፍርና ኣይነቕሉን እዮም። ታሪኽ ኣቦታቶም ክንደግመሎም እምበር ታሪኽ ኣቦታትና ክደግሙ ዓቕሚ የብሎምን ንሶም። ኮነ ትግራዋይ። ታሪኽ ኣቦኡ ስርቂ እዩ፣ ታሪኽ ኣቦኡ ሓሶት እዩ፣ ታሪኽ ኣቦኡ ልቑመጽመጽ እዩ። ነዚ ታሪኽ ኣቦታትና ከኣ ንሱ ብኡ ዝፈርስ ታሪኽ ኣቦ የብልናን። ብኡ ዝዓኒ ሕብረተሰብን ህዝብን እውን የብልናን። ብኡ ዝጋጮን ዝበኣስን እውን የብልናን። ገለ ካብቲ ምልክታት ናይ ሃይማኖት መጺኡ ዘሎ ናይ ትግራይ ምወላ ማለት እዩ። ንዓ እመን ክርስትያን ኩን፣ ንዓ እመን ኣስላማይ ኩን። ኣበይ ናይ ዓለም እዩ እዚ ተራእዩ? እዚ ናይ ህውተታ እዩ። ንህዝቢ ኤርትራ ኣይጥንቁፎን እዩ። ኣብ ከምኡ ግዜኦም ድሕልፉ ኣነ ሓዝነሎም። ተኣኪቦም ሆጭ ብሉ፣ ኣነ ዓሊየ ሽመይ፣ ኣነ ሃይለ ሽመይ፣ ኣይነ ተወልደ ሽመይ፣ ኣነ ዲያቆን ሽመይ፣ ኣነ ኸዓ ሽኽ ሽመይ። ሓሶት ካላም ፋሪቕ። ሽኽ የብልኩም፣ ዲያቆን የብልኩም፣ ኣቕሽሽቲ የብልኩም። ኣብ ሜድያ መፂኡ ኣይዛረብን ናይ እግዚኣብሔር ሰብ። እቲ ዝገብሮ ኣብቲ ውሽጢ ቤተ ክርስቲያን መስጊድን እዩ። ኣብዚ መፂኻ ምልፍላፍ ንግዚኦም ኣባኽኖም እንተዘይኮይኑ መን ኢኻ ድብሎም የለን፣ ጓሎም ይኹን ወዶም። ስለዚ ክንደይ ዝተጸለለ ስለ ዘሎ ኣብዚ ሜድያ፣ ነፍሲ ወከፍ ኤርትራዊ ኸዓ ናትና ኣለና ኣካይዳ፣ ኣካይዳና ኣካይዳ ጎብየ እዩ። ካብ ሎሚ ቀዳማይ ክፋል ነዚ ቢቢሲ ንምዕናው ወይ ቢቢሲ መን እዩ ንምፍላጥ ከዓ ሎሚ ሓደ ኢልና ጀሚርናዮ ኣለና። ቀዳማይ ክፋል እዩ፣ ከም ዘይውዳእ ስለ ዝፈልጥ ማለት እዩ። ስለዚ ንሕና ኤርትራውያን ንዓና ዝመስል ሜድያ ምዕባይ፣ ንዓና ዘይመስል ሜድያ ከዓ ምፍራስ፣ ምዕናው ዓቕምን ክእለትን ኣለና። ጃንዳ ናይ ማሕበር ለማኖ ትግራይ ከዓ ሓደ እቲ ቢቢሲ ተባሂሉ ሽም ተጠሚቑ ዘሎ ትግርኛ ድብል ናይ ትግራይ እዩ። ንሕና ትግርኛ ጥራይ ኣይኮንና ንዛረብ። ንሕና ካልእ ቀረፍረፍ ድብል ቋንቋ ኣለና፣ ክቡር ቋንቋ ኣለና፣ ክቡር ታሪኽ ኣለና፣ ክቡር ባህሊ ኣለና። እዚ ኣምፂኻ ኣብዚ ደለዉ ድጠፈሹ ድማህመኖ ኣምፂኻ ብዛዕባ ቆጥባ ዶ፣ ብዛዕባ ድነበረ ዶ፣ ብዛዕባ ገለ፣ ብዛዕባ ህይወቶም ኣይፈልጡ፣ ብዛዕባ ስድርኦም ኣይፈልጡ። ኣእምርኡ ዝሰሓተ ሰብ ንዓና ንኤርትራውያን ነቲ ደሎ ከምዚ ድረኣኹሞ እዩ ማለት እዩ። ሕጂ እንታይ እዩ ኩሉ ግዜ ኣእምሮኣ ዝሰሓተ ሰብ እንታይ ትገብር? ከምዚ ናይ ጃንዳ ወያነ መረፃ ክንካይድ ኢና። ኣብ ትግራይና ከምዚ እዩ ደሎ። ኣብ ትግራይና ምዕባለ ላይ ፅርግያ ኣሎ። ንሕና እኮ ምስ ኤርትራ ኣይተባኣስናን። ምስ መን ደኣ ተባኢስካ? ምስ ኢሳያስ። ንሕና እኮ ኤርትራ ኣይወረረትናን። መን ደኣ? ኢሳያስ። ኢሳያስ ቻይናዊ ድበሎ ድመስሎ ኣሎ፣ ከም በዓል ስዩም መስፍን ዝዛረቦ ዘሎ ማለት እዩ። ኢሳያስ እኮ ቻይናዊ እዩ ድመስሎ። ሰራዊት ናይ ቻይና ሒዙ ንግንባር ቡሬ ከይዱ። ኣፅዋሮም ይመርመረልና፣ ኣፅዋሮም ይፈተሸልና። ናይ ቻይና ሰራዊት እዮም ማለት እዩ። ዓሻ ትግራዋይ ከምኡ እዩ ድመስሎ። ሕጂ ንሕና ኤርትራውያን፣ ኣነ ኣብ መወዳእታ እንታይ ክብል ዘለኹ፣ ድንጉይ ኢለ ስለ ዝኣተኹ ከዓ ነታ ግዜ ክንጥቀመላ፣ እዚ ቢቢሲ ትግራይ ወይ ትግርኛ ማለት እዩ። መጀመርያ እንታይ እዩ ዕላምኡ? ንህዝቢ ኤርትራ ኣብ ውሽጥና ኣትዩ ከም ነፋሒቶ ነንሕድሕድና ምብላዕ፣ ነንሕድሕድና ምበኣስ፣ ድሕረ ባይታና ምፍላጥ፣ መን ኢና ምፍላጥ፣ ናብ ኤርትራ እንዳደወሉ፣ ኣብዚ ደለዉ ዝጠፈሹ ኣብ ዲያስፖራ እንዳደወሉ፣ ነንሕድሕድና እዚ ሓደ ትግርኛ እዩ፣ እዚ ሓደ ትግራዋይ እዩ እንዳበሉ ዘዛርቡ ደለዉ፣ እቲ ቀዳማይ ናይ ቢቢሲ ትግራይ ዕላማ እዩ። እዚ እንታይ እዩ ዕላምኡ ንዝብል፣ ቀዳማይ ካልኣይ መን እዩ መዋሊኡ ንዝብል ከዓ፣ እዚ ጃንዳ ማሕበር ለማኖ ትግራይ መዋሊ እዩ። ምኽንያቱ እቲ ሳትላይት ካብ መን እዩ ተገዚኡ? ካብ ቢቢሲ ተገዚኡ። ቢቢሲ ከዓ ከምዛ ዝረኣኹማ ናይ መን እዩ ቢቢሲ መዋሊኡ? ናይ ብሪተይን ማለት እዩ። ስለዚ ሕጂ ኩሉ ግዜ ነዚ ንሕና ግን እንታይ ኢና ክንገብር ዘለና? እዚ ኩሉ ግዜ ኣብዚ ዘለናዮ ዘመን ምዕባለ ናይ ቴክኖሎጂ ዘመን እንድሕር ኣሎ፣ ሓንጎል ክህሉ ኣሎ። ፔቲሽን ክንገብር ኢና። ፔቲሽን ጌርና ከዓ ነዚ ትግራይ ዝበሃል ሚድያ ክንዕንዎ ኢና። ብፔቲሽን ዲና ክንዕንዎ፣ ብኻልእ መገዲ ከዓ ንዓና ምልከም። ኣብ ሓፂር ግዜ ግን ኣለኹም ረኣዩ፣ ክንዕንዎ ከዓ ኢና። ከምቲ ቀደመ ናይ ኣቦታቶም ኣፅፋሮም ንነቅል እምበር ኣፅፋርና ኣይነቕሉን እዮም። ኣብ ከብዶም ኣቲና፣ ኣብ ሓሞቶም ኣቲና ነፍስሶም እምበር ንዓና ኣየፍስሱናን እዮም፣ ኣይቦታትናን እዮም። ትግራዋይ ዝወለዶ፣ ትግራወይቲ ዝወለደቶ ሜድያ፣ ንኤርትራዊ ዝወለደቶ ወይ ዝወለዳ ከዕንየ ኢሉ ዝሓስብ ትግራዋይ እንተሎ፣ ብእግሩ ዝተወልደ ትግራዋይ ጥራይ። ትግራይ ናይ ትግራይካ ሕሰብ፣ ትግራይ ናይ ትግራይካ ግበር፣ ዝዘራእኻዮ ትዓጽድ። ምኽንያቱ ድኹዓትካዮ ጉድጓድካ፣ ጉድጓድ ንፈሓሪኣ እስኻ ትኣቱ። ኩልኹም ብዛዕባ ናይ ትግራይ ሓለይቲ ተጣበቕቲ መሲልኩም፣ እስኹም ተፍርይዎም ዘለኹም ከም በዓል እዚ መን ኢኹም ትብልዎ፣ ብዙሓት ኣሎ። ብሓፂሩ ብዛዕባ ትግራይ፣ ኣብ ትግራይ ዘሎ ህዝብና ዲሞክራሲ ኣለዎ ዶ፣ ከም ድሌቱ ዶ? እዚ ትግራዋይ እዩ። ትግራይ ዘሎ ህዝብና ይሕረድ፣ ብኤድስ ከዓ ቅዘፍ ኣሎ። ኩላትኩም ከዓ ብስምኩ ከይድኩም ኣሜሪካ፣ ካናዳ። እዚ ንኤርትራዊ ጠፍኦ ሰብ ኣይኮነን፣ ግን ከምኡ ኢሎም እናተዛረቡ የፍርዩ ስለ ዘለዉ፣ ነዚ ሜድያ እዚ ንምዕናው ነፍሲ ወከፍ ኤርትራዊ ሓፍ ክብል ኣለዎ። ነፍሲ ወከፍ ኤርትራዊ ቴሌፎን ስማርት ዘይኮነ፣ ስማርት ዝኾነ ሓንጎል ክውንን ኣለዎ። ንሕና ዕላማና ንጹር እዩ። ኣብዚ መደብ ዘለና ንዓና ዘይመስል ሜድያ ምዕናው፣ ንኣንጻር ህዝብና ዝኸይድ ሜድያ ምዕናው። ካልእ መደብ ስራሕ የብልና፣ ካልእ ዕላማ የብልና። እዚ ካልእ ዕላማታት ሒዝካ ኣጀንዳ ምጥዋይ ግን እዚ ናይ ስነ ኣእምራዊ ጭንቀት እየ ድብሎ ኣነ። ዝበዝሕ ሜድያ ተደሊኻ ናይ ባሩካ ዛረብ፣ ተደሊኻ ናይ ጡብ ዛረብ፣ ተደሊኻ ናይ ርእሲ ዶ፣ ስጋ ሰብ ዶ፣ ናይ ዓጽሚ ዶ፣ ስም ሰብ። ዋይ ኢኹም ስም ሰብ ተልዕሉ? እዚ ሕጂ ሃገራዊ ሜድያ ኣይኮነን፣ ናይ ውልቅኹም ጽላለ እዩ፣ ዕብዳን ኢሎሞ ኢልካ ሜድያ ምውጻእ፣ ክትወጽእ መሰል ኣለካ። ክትወጽእ መሰል ኣለካ። ተፍርዮ ግን የብልካ። ምኽንያቱ እታ ኦሮማይ ትዘርኦ ዘለኻ እንታይ እዩ? ድመኸነ ዘርኢ። ስም ሰብ ኣብ ሜድያ ኣይወጽእን እዩ። ስጋ ሰብ ኣብ ሜድያ ኣይወጽእን እዩ። ሓደ ኤርትራዊ ንኤርትራዊ ከ ንምንታይ ከጥቅዖ ወፍር? ንምንታይ? ንምንታይ? ዕላምኡ እንታይ እዩ? ኣነ እዚ ሚድያታት ናይ ኤርትራ ዳርጋ 99.9 ዘይኮነሲ 150 ካብ 100 ኣነ ፍልጦ ኣለኒ። ንኤርትራዊ ሓዉ ከጥቅዕ ዝወፈረ ሜድያ እምበር ንኣንጻር ናትና ዝወፈረ ሜድያ ዳርጋ የለን ክትብል ትኽእል ኢኻ። ብሚእታዊ ተሪኢኻዮ 0.5 ገለ። ብሚእታዊ ተሪኢኻዮ። ብቁጽሪ ተሪኢኻዮ ክንደይ በጽሓ ግን ኩሉ ግን እንታይ እዩ? ንሓወን ወይ ንሓብተን ከዕንዋ ወይ ንሓወን ንሓብተን ክጸርፋ ወይ ንሓወን ንሓወን ክብክላ ወይ ከዓ ብዛዕባ ኣብ ዓዲ ኣቲኻ በውራጃ ገለመለ። እዚ ሜድያ ኣይኮነን። ሜድያ ትርጉም ኣለዎ። መጀመርያ ተርኒንግ ፖይንት እንተዘይብልካ ከዓ ብላሽ። ዕላማኻ እንታይ እዩ? ኣበይ ኢኻ ክትበጽሕ ደሊኻ? ክትበጽሖ ዝደለኻ እንድሕር ዘይትፈልጥ ኮንካ ብላሽ። መበገሲ እንተዘይብሉኻ ዝበጽሖ ሰብ የብሉን። ዕላምኡ ንሓዉ ክሃርም፣ ዕላምኡ ንሓዉ ክሓሚ፣ ዕላምኡ ንሓብቱ ክሓሚ፣ ኣብ ደይከውን ሕንቅል ሕንቅሊተይ ከርእየካ፣ ከርእየኪ ኣብ ገዛ ተዓጺኻ ንመን ክተርእዮ፣ ንመን ክተርእዮ? ተርእዮ ይብልካ፣ ተርእዮ ይብልካ። እዚ ኸ እንታይ እዩ? እዚ ኩሉ ታርጌት ዝሓለፍናዮ ርብርብ ድሕሪኦም ኲናት ሕድሕድ በልዎ ብሓጺሩ። ኲናት ሕድሕድ። እንታይ እቲ ኲናት ሕድሕድ ካበይ መጺኡ? ካብዚኦም እዩ። ካብዞም ንዓና ተመሲሎም ኣብ ውሽጥና ዝኣትዉ ንገለገሊኦም ለይቲ ለይቲ እህውቱ ዳሓድርዎም ዳሓድርዎን ኣለዉ። ተጋሩ ከለዋ ኤርትራውያን ኮይኖም፣ ናይ ንሄኖግ ነጥፍኣዮ፣ ንሄኖግ ንዕንዎ፣ ተኣከብ ተበገስ፣ ንመብራት ነጥፍኣያ፣ ተኣከብ ተበገስ። እንታይ እዩ ዕላማኻ? ሚድያ እንታይ ትርጉም? ኣክቲቪስት እንታይ ትርጉም? ንዝጠፍአ ሓውኻ ትመልስ፣ ንዝተጋገየ ተእርም፣ ንዘሎ ብኮታት ትሽፍን ደኣ እምበር፣ ከምዚ ትገብርዎ ዘለኹም ኣካይዳ ናይዚ ሜድያታት፣ እዚ ካላም ፋሪቀ ድብሎ ኣነ፣ ኣንፈትኩም ዝሰሓትኩም ከዓ በዚሕኩም ኣለኹም። እቲ ህዝቢ ግን ኣይሰዓቡ። ሕራይ ምዕረብ ፀሓይ ምናልባት ክትሰምዕዎ ክትርእይዎ ትኽእሉ ኢኹም፣ ግን ግዜኹም ኣብኡ ይተጥፍኡ። እቲ ሜድያ ቅድም እንታይ ይብል ኣሎ? እንታይ ድብል ዘሎ? እታ ርእስቱ እንታይ እዩ? ዕላምኡ ኸ እንታይ እዩ? ኣበይ ገጹ እዩ ዝኸይድ ዘሎ? ስለዚ ሕጂ ሃገራዊ ሜድያ ክንድሕር ትኾን ንኽብሪ ሃገራዊ ሜድያ ክሕሉ ኣለዎ። ሃገራዊ ሜድያ ንህዝቢ ኤርትራ ብውልቂ ይኹን ብሓባር ዘየኽብር እንተኾይኑ፣ ሃገራዊ ሜድያ ታሪኽ ኤርትራ ብውልቂ ይኹን ብሓባር እንድሕር ዘየኽብር ኮይኑ፣ እዚ ሃገራዊ ሜድያ ኣይኮነን፣ ህዝባዊ ሜድያ እውን ኣይኮነን። ስለዚ ሜድያ ናይ ገዛእ ርእሱ ሓይሊ ኣለዎ። ሓይልኻ ኣብ ምንታይ ኢኻ ክተጥፍኦ ዘለካ ግን? ሓይልኻ ኣብ ጸላኢኻ፣ ሓይልኻ ኣብ ሕውነትካ ኣይኮንካን ተርእዮ። ከምዚ ገለገሊኦም መስተ ምስ ሰተዩ ዝፍክርሉ ከምኡ ኣይኮነን። ኣይትጋገዩ ሕጂ ከማን። ኣይትጋገዩ። ሕጂ እቶም ንዓኹም ደሽክዑኹም ዘለዉ ሓደ ክልተ ንዓኹም ተመሲሎም ይድውሉልኩም እሞ ብድሕሪ ባክግራውንድ ሓቂ መስለኩም ንኽስቶ ነጥፋዮ፣ ንኽስቶ ነዕንዎ፣ ንኽስቶ ቁልቁል ኣፉ ነድፋዮ። ኣብ ሃገር ነንሕድሕድ ኲናት ዳርጋ ኣብ ሶሻል ሚድያ ነዊሕ ዓመት ከይዱ ጸኒሑ፣ ግን ሕጂ ኣንፈትኩም ኣይትስሓቱ፣ ኣንፈትኩም ቀይሩ። ዓቕሚ ምልከት ተዘይብልኩም ከዓ ግደፍዎ፣ ግደፍዎ። ሰብ እኮ ክብር እንተኢሉ፣ ውርዙይ እንተኢሉ እዩ ዝኸብር። ኣብ ላይፍ ወፂኡ ስለ ዝለፍለፈ፣ ስለ ዝሳዕስዐ፣ ስለ ዝተፃረፈ ሃገራዊ ጅግና ኣንበሳ ድብሎ ሰብ ተሎ እሱ እዩ ቀታሊኻ። ናይ ጅግንነት ክትሰርሕ ኣለካ፣ ጅግና ክትኮን ተኾንካ። ለባም ክትኮን ኮንካ ናይ ለባማት ስራሕ። ንዝጠፍኡ ኣሕዋትካ ምለስ። ከሪኤካ እየ፣ ከጥፍኣካ እየ፣ ከምዚ ኢኻ እስኻ፣ እስኻ ከ መን ኢኻ? ሕጂ ኣብ ከምኡ ግዜና ክነጥፍኦ ብዙሕ ግዜ ጸኒሑ እዩ። ሕጂ ግን ነዚ መእረምታ ግበርሉ። መእረምታ እንተጌርኩምሉ ከዓ ንዓኹም እዩ ድሕሸኩም እምበር ንህዝቢ ኤርትራ ኩሉ ግዜ ንዓ ኢሉ ዝተወልደ ኣሎ እሞ ሎሚ ቀዳማይ ክፋል እዚ ቢቢሲ ዕላምኦምን መዋሊኦምን ኣብዚ ክንዛዝም ኢና። ኣብ ጽባሕ ስፍሕ ዝበለ ኣፍልጦ ዘለኩም፣ ስፍሕ ዕሙቕ ዝበለ ከዓ ክእለት ዘለኩም ክትመጹ ተስፋ ገብር። ናይ ሎሚ መደብና መደብ ደቂ ሓደ ልቢ ቀዳማይ ክፋል ግን በዚ ክዓጽዎ እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ኩሉ ግዜ ንብሎ ክብርን ሞጎስን ነቶም ንስለይ ንስሌኹም ኢሎም ዝሓለፉ ብሉጻን ሕሩያን ጀጋኑ ሰማእታትና ይኹን። ስንኩላትና መናእሰይ ሰማእታትና ንዖም ከዓ ክብርን ሞሳን ሓበንን ሰማዕዮም። ወትሩ ዓወት ንህዝብን መንግስትን ኤሪትራ። ዓወተ እግሪ ሕግ ገቢል ኤሪትሪያ ሃገራዊ መዝሙር ገይረ ክፋነወኩም እየ። ስለዚ ናብታ ሃገራዊ መዝሙር ከሕልፈኩም እየ ማለት እዩ። ኤርትራ፣ ኤርትራ፣ ኣብ ዓለም ከቢታቶ።